ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ሰላም፣ ሰላም፣ ሰላም ኩልኹም እቶም ኣቲኹም ዘለኹም። ሕጂ ክስቶ ክስቶ ዝበሃል የለን። ተኸስተ፣ ሚሉ፣ ገሬ፣ ገነት። ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ግርማ ያዕቆብ፣ መብራት ሃይለ፣ መሲዎም ዶ ዓሪብዎም ሳምሶም ክፍለማርያም፣ ዮዲት፣ ይከኣሎ። ከምዚ ሕጂ ደልዩ ጽላሉ፣ በጻሓይ ንኺድ፣ ንኺድ። ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወልደ ጸጋይ። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ኣሕመድ። ባና ናጽነት። ሰማይነሽ። ራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሰላም ደጊመ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ራይ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል መጽሓፍ ቅዱስ ንዘይተገልጸሉ ተራ መጽሓፍ እዩ። ህዝባዊ ግንባር ንዘይፈልጦ ኸኣ ተራ ውድብ እዩ ኣብ ዝብል ኣርእስቲ ካልኣይ ክፋል ኢና ክነምሲ። ኣብዛ ኣተኲርኩም ኣብ ካልኣይ ክፋል ኣብዚ ሓሳብኩም ክትገልጹ ወይ ክትገልጻ ትደልዩ ከምቲ ልሙድ ኣብ ኢንባክስ ሃይ በሉኒ ኢኹም። ኣብዚ መራኸቢ ብዙሃን ሃይ እንተበልኩምኒ ንክንደይ ደልየ ኣነ ክረኽበኩም ስለ ዘይክእል ኣብዚኣ ናትና ኢንባክስ ግን ሃይ በሉኒ ኢኹም። ሃይ ስጋዕ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል። ሰላም ኩልኹም፣ ተም ሕጂ ትኣትዉ ዘለኹም ኩልኹም፣ ኩልኹም። ወሰን ኢሉ ዶ ወሰን፣ ኢሉ ዶ ወሰን እየ፣ ወሰን ኢሉ ዶ ወሰን፣ ኢሉ ዶ ወሰን እየ፣ መትከል ሰብ ኣይሓደገ። ለሚ ለሚነይ ኣያ መፈጠረይ፣ ፈልሲ መትከለይ፣ መልክዕ ቀደም ከቕርበለይ፣ መልክዕ ቀደም ከቕርበለይ፣ ከመይ ኮን ነበረ? ለሚ ለሚነይ ኣያ መፈጠረይ፣ ፈልሲ መትከለይ፣ መልክዕ ቀደም ሰላም ኩልኹም፣ ተም ሕጂ ትኣትዉ ዘለኹም። ሰላም፣ ሰላም፣ ሰላም። ጽገ፣ ማማ ዛህራ ዓሊ፣ መሓሪ። ሳላ ውቂ ዕላ፣ ሳላ ምድሪ ዓላ፣ ሳላ እታ ዝሞቲ፣ ሳላ እምባህራ። ሳላ ዓላ ተኽሊ፣ ሳላ ዝኑ ማሕላ፣ ነይሩ ሙሉእ ሓሞት መሬት ዕንቁ ኮላ። ሕሉፍ ዓቕሊ ከመይ ድያ ነይራ? ውግእ ድልዕ ንመን ድያ መስኪራ? ኣብ ዓላ ተራእዩ ምስ በሉኒ፣ ሰሎሞን ዓንዶም። ነዛ ዓይነይ ክሪኦ ሎሚ ጽባሕ ኣይበልኩ። ዓላ ኣትየ ተጣየቕኩ ግን ብቐሊሉ ኣይትረኽቦን ኢኽን፣ እንተ ዘይደኸምክን ይሕሸክን በሉኒ። በኹሪ ውላደይ ስለ ዝነበረ ዝርንዛሕ ነቢዐ ንዓደይ ተመለስኩ። ንሱ ንሃገሩ ተበጅዩ ክቡር ሞት ሞይቱ ተሰዊኡ። ሰናይት እኮ። ኣነ ኸኣ ከም ወላዲት ሓዚነ እየ። ከም ሓርበኛ ግን ጨኪነ እየ። እወ፣ ንምጭካን ኣይግዛእን እየ ንምባል ኤማን ተኽለ። ዝወለደት ማህፀን ትገድፍ። ጨኪነ እየ። ስመጃና ከይዱ ክንዲ ዝመኸረ ደበጥሩስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ ነዚ ህላዊኡ ንምንባር ዝዓረ። ንበሊሕ መላጸ ሳላ ዝሰገረ ዓብ እምባ ኮይኑ ተገተረ። ለሚን ለሚነ ኣጀኻ ተሓሚነ ስምካ ጸዊዐ ምስ ሰብ ዝናር ጌርካ ሰሚዐ ምስ ሰብ ዝናር ጌርካ ሰሚዐ ብኣካ ዘውዲ ገብረ ኣምላኽ ዓብዱ። ወሰን፣ ወሰን ሓዲሩ ገና ከሎ ዕሸል፣ ሚሎይል። ጥዑም ከይረኣየ ንጥዑም ክቕልቅል። ብዘይካ ጻምእ ደንከል ናይ ዓላ ጎላጉል፣ ብዘይካ ጽምዋ በረኻ ህረት ገደል፣ ሳሕል። ብዘይካ ዱር ሰሜናዊ ባሕሪ ዑበል፣ መን ነይሩ ኣጆኻ ዝበሎ? ሽክራን፣ ሽክራን ያ ማማ ዛህራ ዓሊ። ጥንቁር ከም ዝስገር ዝነገሮ? ኣታ ቂቂ ትብል ትግራዋይ እንታይ ደይትመስል። ተዓንጊሉ ብዘይ እዛ ጽንዓቱ፣ ዓጋመ ከይዳ ዘይብል እምነቱ። የመን ኣለዉ ካብኡ ርዳእዮም። ብዘይካ ተወኑ ዘይዓርብ ንያቱ፣ ዓቢ ሕልንኡ ጽንዓት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእኪት፣ ከይተረፈ በጃ ስራዕ ቅድሚኡ፣ ከይነበሮ ረዳት ዝሕሉ ድሕሪኡ፣ ምዕራብ ጸሓይ ከሎ መሪር ዝርኡ። ዓወት በላይ። ኢዱ ከይሃበ ፈንጢሱ እዩ ወጺኡ። ዲባና ኣንጎቦ ምስ ሰገራ ዓጋመ ኣለዋ። ወሶ ድየ፣ ከውጻልኩም እየ ደሓን። ክመሃር ግን ተማሂረ ድየ። ዝበለ ኮነ ዝላ መሓሪ። ቅልጽም ጸባ ተደሪራ። ኲናት ክልተ ቅነ ከላዕላ ኣስሪ ኣልጌን ገረግራ ኣስመራ። ለሚን ለሚነ ኣጀኻ ተሓቢነ ስምካ ጸዊዐ ኣስቴር ተኸስተ። ሰብ ዝናር ጌርካ ሰሚዐ። ደሽቂ ገብረ። ክሳብ መጨረሻ ነጠብጣብ ናይ ደመይ ንመንፈስካ ረድየ ክሳግም እየ ንቕድመይ። ኣሰርካ ለሚነ ክጋልብ እየ ገና ኣብ ዝባን ፈረስካ ኣብ ናትካ ጎደና። ዝኾነ መንግስቲ ብዝኾነ ቋንቋ ኣብ ዝኾነ ሜዳ ብዝኾነ ጣቋ ይምጻእ ብምክሑ የትክል ኣብ ፍትሑ ኣነ ኣለኒ ምዕራፍ ታሪኽ ኣለዋ ጓሓፍ። ነቒልካ ዶ ጅግና ብዓንተባ ዓደይ ኢልካ ከላይ ጻቦቦ። ወሰን ደሓዲርካ ወሰን ሒሹ ዘይንፋስካ ንፋስ መን ነፊሱ። ዘይሓይልኻ ሓይሊ መን ጥሒሱ ዘይመትከልካ መትከል መን ነጊሱ። እታ መትከልካ ሎም ደሞ መይታ ሸዊት ዓደይ ወድያ መን ከይዘምታ። ዓይነይ ብኽፍታ ብርከይ ብጥዒታ ከይድቅስ ዶ ከይኮን ወጋሕታ። ልበይ ብቕርሕንታ ስነይ ብንኽስታ መሬት ከብጽሓየ ናብ ደረታ። ለሚን ለሚን ኣጆኻ ተሓንነ። ብኡር ሰላም ሰላም። ምስ ሰብ ዝናር ጌርካ ሰሚዐ፣ ምስ ሰብ ዝናር ጌርካ ሰሚዐ። ምስ ሰብ ዝናር ጌርካ ሰሚዐ፣ ብኣኻ ኮሪዐ። ምስ ሰብ ዝናር ጌርካ ሰሚዐ፣ ብኣኻ ኮሪዐ። ምስ ሰብ ዝናር ጌርካ ሰሚዐ፣ ብኣኻ ኮሪዐ። ዳዊት ወዲ ህግደፍ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ናብቲ ኢንባክስ ክመልሰኩም እየ። እንተለኹም ሃይ ዝበልኩም ዕድል ክህበኩም ማለት እዩ። ኦኬ። ሓደ ካብዞም ሓደሽቲ። ኦኬ። ሕራይ እሞ ሃይ ዝበልኩም የለኹምን። ኩላኹም ንሕጠም ሕጂ መጺኹም ዘለኹም እኳ ሰላም፣ ሰላም መርሓባ ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ደቂ ሓደ ስድራ። ናይ ሎሚ ምሸት ኣርእስትና ካልኣይ ክፋል እዩ። ካልኣይ ክፋል ኣብ ዝሓለፈ ቅድሚ ሳልስቲ ዝነበረ፣ ምናልባት ንስኹም ሃይ እንተዝብሉኒ ክንደይ ጽቡቕ ዕድል ነይሩ። ምኽንያቱ ኣነ ኣብ ቀዳማይ ክፋል ስለ ዝተንከፍክዎ፣ እስኹም እንተትደግሞ ጽቡቕ ነይሩ። እንተዘይኮይኑ ግን መዛዘሚ ክንገብረሉ ኣለና ስለ ዝበልና፣ ገና ካብቲ ዝገለጽናዮ ገለ ሕውስውስ ኣቢልና ክነቕርበልኩም ኢና ማለት እዩ። ምናልባት ንህዝባዊ ግንባር ከምቲ ዝበልኩኹም ብዓቕመይ ጥርቋሽ ዝግለጽ ኣይኮነን፣ ግን ገለ እስኪ ምናልባት እቶም ምስ ዓይኖም ከለዉ ዝዓወሩ፣ ምስ እዝኖም ከለዉ ዝጸመሙ፣ ምስ ኣእምሮኦም ከለዉ ዝሰንከሉ ገለ መረዳእታ ክኾነና ንዝብል ግን ኣምር ናይ ሎሚ ምሸት ካልኣይ ክፋል መዛዘሚ ንገብረሉ። መጽሓፍ ቅዱስ ንዘይተገልጸሉ ሰብ ወይ ቁርኣን ንዘይተገልጸሉ ተራ ነገር እዩ ወይ ተራ መጽሓፍ እዩ። ንዝተገልጸሉ ግን ህይወት እዩ። ህዝባዊ ግንባር ንዘይፈልጦ ሰብ ከኣ ተራ ውድብ እዩ። ወይ ዘይተገልጸሉ እንድሕር ኮይኑ ህዝባዊ ግንባር ተራ ውድብ እዩ ዝመስሎ። ምኽንያቱ ብዙሓት ውድባት ስለ ዘለዋ፣ ብዙሓት መንግስታት ስለ ዘለዋ ተራ እዩ ዝመስሎ። መንግስቲ ኢትዮጵያ፣ መንግስቲ ሱዳን፣ መንግስቲ የመን፣ መንግስቲ ጅቡቲ፣ መንግስቲ ኣሜሪካ፣ መንግስቲ ኬንያ፣ ከምኡ ኢልካ መንግስቲ ኤሪትራ ትብል ግን ተራ እዩ ዝመስለኹም። ከም መንግስቲ ጥራይሲ ተራ ዝመስሎ ኣሎ። ህዝባዊ ግንባር ካብ መዓሙቕ ጸላም ሃገር ዝሰርሐ፣ ህዝባዊ ግንባር ንሓያላን ዓለም ዘግርዐ፣ ህዝባዊ ግንባር ብቕልጽሙ ዝኣምን፣ ርእሰ ተኣማመነት ዝኣምን፣ ትካቦ ምጽወታ ዘይመበቆሉ፣ ምእንቲ ትካቦ ምጽወታ ኣብ እግሪ ዘይሰግድ፣ ህዝባዊ ግንባር ኣቦ ፍቕሪ፣ ህዝባዊ ግንባር ኣቦ ሓድነት፣ ህዝባዊ ግንባር ኣቦ ጅግንነት፣ ህዝባዊ ግንባር ኣቦ ሰላም እንተበልና፣ ገለ ካብቲ ቁሩብ ቁንጭል እንተበልና ምግናን ኮይኑ ኣይመስለንን፣ ኣይበዝሖምን እዩ ኸኣ። ስለዚ ምናልባት እቲ ህዝባዊ ግንባር ንብሎ ኩሉ ግዜ ንሕና ህዝባዊ ግንባር ምናልባት መን እዩ ህዝባዊ ግንባር? ሕጂ ንሕና ኩላህና ኣባላት ህዝባዊ ግንባር ኢና፣ ደቂ ህግደፍ ጻዕዳ ኢና ንብል፣ ደቂ ገለ መዓት ተሃዲድ ኣሎ ኣብዚ ፌስቡክ ሕጂ። እቶም ሃገራውያን ብፍላይ ደቂ ህግደፍ፣ ደቂ ህግደፍ፣ ደቂ ህግደፍ፣ ደቂ ህግደፍ፣ ደቂ ህግደፍ፣ ህዝባዊ ግንባር ዲሞክራስን ፍትሕን ማለት እዩ። ህዝባዊ ግንባር ኣብ በረኻ ህዝባዊ ግንባር ነይሩ፣ ኣብ ዓድኻ ዲሞክራስን ፍትሕን ከኣ ደነግስ ለይትን ቀትርን ዝጽዕር ዘሎ እዩ ህዝባዊ ግንባር። ሕጂ ህዝባዊ ግንባር ክንብል ከለና ንሕና ደቂ ህዝባዊ ግንባር፣ ህዝባዊ ግንባር እንታይ እዩ ዝገብር ቅድም? ህዝባዊ ግንባር መጀመርያ እንታይ እዩ ዝገብር? ገለ ናቲ ናይ ህዝባዊ ግንባር ንሕና ነተግብሮ ኣለና ዲና ኣይነተግብሮን? እቲ ህዝባዊ ግንባር ግን መጀመርያ ንኣውራጃነት ኣብ መዓሙቕ መቓብር ቀቢሩ ዝመጸ፣ ህዝባዊ ግንባር ንሃይማኖት ናይ ውልቂ እዩ ኢሉ ኣብ መቓብር ቀቢሩ ዝመጸ፣ ህዝባዊ ግንባር ቀቢላ ናይ ውልቂ ኢሉ ኣብ መቓብር ቀቢሩ ዝመጸ፣ ህዝባዊ ግንባር ዓደይ ዓድኻ ወይ ሓወይ ሓውኻ ኣብ መቓብር ቀቢሩ ዝመጸ ህዝባዊ ግንባር መዝሙሩ እንታይ እዩ? ኤሪትራ፣ ኤሪትራ እዩ። መሓሉ እንታይ እዩ? ስጋ ኤሪትራ እዩ ህዝባዊ ግንባር። ህዝባዊ ግንባር እዚ እዩ። ህዝባዊ ግንባር ምናልባት ንዓለም ብምንታይ እዩ ዝስዕረን እንድሕር ኢልና፣ ሓያል ስነ ኣእምሮኣዊ ኣቃውማ ዘለዎ ውድብ እንተሎ፣ ኣብዚ ዓለም ኩለን መንግስታት ነናተን ሕግታት ኣለወን። ሕጊ ህዝባዊ ግንባር ፍልይ ዝበለ እዩ። ናህና ኣይንህብ፣ ዘይናትና ኣይንደልን እዩ። ብዘይካ ኤሪትራ ካልእ ከምኡ ትብል መንግስቲ የለን። ናትኖም ክህቡ ኣይጽግሞም፣ ናይ ሰብ ክሰርቁ ኣይጽግሞም። እዞም ዝበዝሑ ብፍላይ ናይ ሰብ ክወስዱ፣ ናይ ሰብ ናቶም ከኣ ድኾሉ እዮም መብዛሕቶም። ናይ ህዝባዊ ግንባር ፍልይ ዝበለ ጭርሖ ተሎ፣ ናትና ኣይንህብ፣ ዘይናትና ኣይንደሊ። ምእንቲ ትካቦ ምጽወታ ኣብራኽና ኣይንዓጽፍን። ኣብራኽና ክንዓጽፍ እንተኾይንና ጸሎት ክንገብርን ክንትኩስን። እዚ ናይ ህዝባዊ ግንባር መዝሙር እዩ። ናይ ህዝባዊ ግንባር ቀጥዒ እዩ። ናይ ህዝባዊ ግንባር ሕጊ እዩ። ናይ ህዝባዊ ግንባር ጭርሖ እዩ ወይ ስሎጋን እዩ። እዚ ኩሉ ግዜ ንሕና ህዝባዊ ግንባር መን እዩ ብቁሩብ ስቕ ኢልና ጥራሕ ኖርማል ታራ ውድብ ታራ መንግስቲ ዝመስለና ኣሎ። ህዝባዊ ግንባር ንዓለም ንሳ ገና ደቂሳ ከላ ናይ 20 ዓመት ሓሊፉ ዝጸንሕ ህዝባዊ ግንባር ገና ኣብ በረኻ ከሎ ንሶም ብቴክኖሎጂ ማዕቢሎም ከሎ ብርእሱ ዝማዕበለ እዩ። ምኽንያቱ ኣብ ኩሉ ሃገራት እንተሪኢኻ ናብ ዝምዕብላ 30 40 ካሜራ ኣብ ሓንቲ ኩርናዕ ትረክብ ኢኻ። ህዝባዊ ግንባር ግን ብሓደ ሰብ ብርእሱ ዝሕልዋ። ነዚ 30 40 ካሜራ ሓደ ኤርትራዊ ግን ካብተን ካሜራ ንላዕሊ እዩ። ሕጂ ምናልባት ኣብዚ ህዝባዊ ግንባር ኩሉ ግዜ ኣውራጃነት፣ ሃይማኖትነት፣ ዓዳውነት፣ ቀቢላነት እዚ ንምንታይ እዩ ቀቢርዎ መፅዩ እንድሕር ኢልና ኣብዚ ንነብረሉ ዘለና ፕላኔት፣ ኣብዛ ንነብረለና እዛ ምድሪ፣ እቲ እንኮ ወዲ ሰብ ክነብረላ ዝኽእል ቀዳማይ እንታይ እዩ? ፍቕሪ እዩ። ሓድነት እዩ። ሓድነትን ፍቕርን ዘይብሉ ሕብረተሰብ ወይ ሓደ ናይ ሃገር ሕብረተሰብ ዝሩግ እዩ። ምኽንያቱ ዝሩግ እንድሕር ኮይኑ ኸዓ ሃገር ከቕውም ኣይክእልን፣ ሃገር ክዕቅብ እውን ኣይክእልን፣ ሃገር ክሃንጽ እውን ኣይክእልን። ምኽንያቱ ሃገራት ክቖማ ከለዋ በዚ ንብሎ ዘለና እየን ደዓንዋ። ቆይመን ክዓንዋ ከለዋ ብኣውራጃነት፣ ብሃይማኖትነት፣ ብዓሌት፣ ብቀቢላነት። እዚ ቀዳማይ ህዝባዊ ግንባር ኣብዚ ቀደም ሓንሳእን ንሓዋሩን ክታበት ወጊእዎ እዩ። መዝሙሩ እንታይ እዩ? ኤሪትራ፣ ኤሪትራ እዩ። ጭርሑ እንታይ፣ መሓሉ እንታይ እዩ? ስጋ ኤሪትራ እዩ። እዚ ኸዓ ኩሉ ግዜ ሰነድ ናይ ህዝባዊ ግንባር እዩ። ሓደ ካብቲ ምስ ዓለማት ከመሳስሎ ዘይክእል፣ ካብ ዓለም ከዓ ኣብሊጹ ደርዩ። ዝኾነ ኣሜሪካዊ ስጋ ኣሜሪካ ኢለ ይምሕልኒ። ምኽንያቱ ስጋ ኣሜሪካ ኢሉ ዋላ እንተመሓለ ንረብሕኡ ጥራይ፣ ንሃገሩ ንህዝቡ ኢሉ ኣይኮነን። ኣቦታትና ክሳብ ሕጂ ንረብሓ እዩ ዘይብሉ፣ ብጀካ ንህዝበይ ንሃገረይ። ታሪኽ ዝሰርሐ ህዝባዊ ግንባር መወዳድርቲ ዘይብሉ እዩ። ኩለን ዓለማት ክዋጋኣ ከለዋ እንተሪኢና ወይ እንተንቢብና፣ ቪየትናም ክትዋጋእ ከላ ምስ ኣሜሪካ ሓገዝ ካብ መን ትሓትት ነይራ? ካብ ቻይና። ወይ ዘን በዓል ፈረንሳ እንግሊዝ ክዋጋኣ ከለዋ ገለ ካብ ጀርመን ደልያ፣ ገለ እውን ካብ ኣሜሪካ፣ ካብ ሶቪየት ሕብረት ሓገዝ ዝረኽባ ነይረን። ንሕና ኤርትራውያን ግን ሓገዝ ዝተረፈና ዝተሰርሐ ኣፅዋር ናይ ዓለም ንህዝቢ ኤርትራ ከፅንት ኢሉ እዩ ኩሉ ግዜ ንምብራቕ ኣፍሪቃ ዝኸይድ። ዝተሰርሐ ኣፅዋር ናይ ዓለም ኬሚካል ተኾነ ኣባና ተፈቲኑ፣ ቦምባታቶም ተኾነ ኣባና ተፈቲኑ፣ ኣዕናዊ ዝበሃል ንዓለም ቅድም ንኤርትራ ኢሉ እዩ ዝስራሕ። እንተሪእናዮ ማለት እዩ፣ ምናልባት ኣብ በዓል ሻድሻይ ወራር ዝነበረ ኬሚካል ጋዝ ነቲ ኣብ ገዛእ ሃገሩ ንስለ ናጽነቱ፣ ንስለ ክብረቱ፣ ንስለ ህይወቱ ዝቃለስ ዘሎ ብናፓል ገይሩ ካብ ሶቪየት ሕብረት ዝወሰዶ ኣጽዋር እዩ ንህዝቢ ኤሪትራ። ተሓታቲ ኮንኩን። ዝኾነ ኤርትራዊ ከም ደስ ዝበለኒ ገይረ ክቐትሎ እየ። ሎሚ ዘይኣተወ፣ ሎሚ ኣሳይለም ዘይሓተተ፣ ሎሚ ኢዱ ዘይረከበ ከም ደስ ዝበለኒ ገይረ ክቐትሎ እየ ኢሉ ንዓለም ኣፍሊጡ ዝተበገሰ መንግስቲ ሃይለማርያም ኣድጊ። ዓለም እንታይ እያ ትገብር ነይራ? ኣጆኻ ባዕልና እንዲና ሰሪሕና ንበካ። ጀነራላትናንካ፣ ኮነሬላትናንካ፣ እቶም ጂኦሜትራ ናትናንካ፣ እቶም ሓፀፅቲ እንካ፣ GPS ናትናንካ፣ ነፈርቲ ናትናንካ፣ ኩሉ እንካ እዮም ኢሎም። ንጥፍኣት ኤሪትራ እዩ። ሕጂ ህዝባዊ ግንባር ሓገዝ ስትረፍ ክረክብ ካብ ዓለም፣ ዓለም ንዑ ከተጥፍእ ኣፅዋር ትሰርሕ ነይራ። ኣፅዋራ ጥራሕ ደይኮነ ፖለቲካ ናታ ከዓ ኩሉ ንህዝቢ ኤርትራ ምፅናት ማለት እዩ። ዓሳ ክተፅንት ባሕሪ ክተጥፍእ ኣለካ። ህዝቢ ኤርትራ ከየፅነትካ ሃገር ኤርትራ ምትሓዝ ስለ ዘይከኣል እቲ ሕልሚ ናቶም ከ እንታይ እዩ? ሃገር ኤርትራ ምጭባጥ። ስለዚ ህዝቢ ኤርትራ ምፅናት ዝብል እዚ ናይ ዓለም ስትራተጂ ዝሓንፀፀቶ እዩ። ምናልባት እዞም ኣብዚ ጎረቤትና ዘለዉ ኢትዮጵያ ዝበሃሉ ሕብረተሰብ ካብ ኣፍንጮም ናብ ኣፎም፣ ካብ ኣፎም ከዓ ናብ ኣፍንጮም ኣርሒቖም ዘይሓስቡ ዝኾነ መራሒ እንድሕር ሪኢኹሞ እንታይ እዩ? ዕሱብ እዩ። ምእንቲ ትካቦ ምጽወታ፣ ሓይሉ ይኣምን፣ ንቕሓት ናቱ ይኣምን፣ ሓድነት ናቱ ይኣምን። ብዝሒ ሰብ ኣለና፣ ኣጽዋር ጥራይ ዘድልየና፣ ኣጽዋር ከኣ ይወሃቡ። ብዝሒ ሰብን ኣጽዋርን ዝስዕር ነይሩ እንተዝኸውን፣ ኤሪትራ ቀደም ከም ሽንቲ ናቶም ጠፊእና ምሃለና፣ ኣብ ባሕሪ ምኣተና ማለት እዩ። ብሽንቲ ጥራሕ፣ ምሽ በጽዋሮም። 110 ሚልዮን ምስ 5 ሚልዮን ምስ 4 ሚልዮን ክበሃል ከሎ እኮ ኣብ ዓለም እኮ ተሰሚዑ ይፈልጥን እዩ። ነዚ ሓይሊ እዚ ተኣማሚኖም ሃይለ ስላሴ ግዒሩ፣ መንግስቱ ሃይለማርያም ግዒሩ። እዚኦም ካብዚኦም ዘይተምሃሩ፣ እቶም ባዕልና ስረ ዘዕጠቕናዮም፣ እቶም ባዕልና ትግርኛ ቋንቋ ዝመሃርናዮም፣ እቶም ባዕልና ብረት ዘዕጠቕናዮም፣ እቶም ባዕልና ስረ ዘዕጠቕናዮም፣ እቶም ቋንቋ ምሂርና ኣብ ኣራት ኪሎ ኮፍ ዘበልናዮም፣ ከምዚ ፍላስፋ ወዲ ኤፍሬም ዝበሎ፣ ወያነ ኢሉ፣ ምናልባት ወዲ ኤፍሬም ፍላስፋ እንድሕር ትሰምዑ ኮንኩም ስምዕዎ፣ ክትመሃሩ እንድሕር ደሊኹም ሓደ ዓቢ ዩኒቨርሲቲ፣ ኩላህና ክንሰምዖ ግባኣና፣ ታሪኽ ኣቦታትና ስለ ዝኾነ። እንታይ ይብል? ወያነ ምስ ኤሪትራ ክትገጥም ከላሲ፣ ኣእምሮ ዘለዎ ከምኡ ገይሩ ክሓስብ ኣይግብኦን እዩ። ኣእምሮ ዘለዎ ድሕሪ ውግእ ምጅማር ኣብ መንጎ ኤርትራሲ ድሕሪኡ ኸ ናበይ? እዚ ዝኾነ ትግራዋይ፣ ኣነ ከም ትግራዋይ እንተተሓተኒ ኢሉ ፍላስፋ ወዲ ኤፍሬም፣ ከም ትግራዋይ፣ ኣእምሮ ዘለዎ ትግራዋይ ንመንግስቱ ሃይለማርያም ንኢትዮጵያ ብምልእታ ስዒሩ፣ ንሃይለ ስላሴ ደምሲሱ፣ ሓድሽ ካርታ ሰሪሑ፣ ሓዳስ ሃገር መስሪቱ፣ ህዝባ ኣንቂሑ፣ ወዲቡ፣ ዳግማይ ወያነ ኲናት ክትውልዕ ከላ፣ ንኤሪትራ ንምቁጽጻር እንድሕር ኢልካስ፣ ናይ ዕቡዳት እዩ ብሓጺሩ። ናይ ጽላለ ኣእምሮ ዘለዎ በፍጹም ኣይነበረን። ኣእምሮ ተዝህልዎም ከኣ ምሳና ክባሱ ኣይምስተገብኦምን። እዚ ሕጂ ወያነ ኣብ ኣራት ኪሎ ሓቢእናዮም ዘለዉ፣ ተሓቢኦም ተዓጽዮም ዘለዉ፣ መፍትሒ ናይ ህዝባዊ ግንባር እዩ። ዝኾነ ኤርትራዊ ክሕበነሉ ኣለዎ። ናትና መፍትሒ እዩ። ስረ ትግራዋይ ብመን እዩ ዝፍታሕ ተኢልና፣ ብስረ ኤርትራዊ። ርእሲ ኤርትራዊ ብመን፣ ርእሲ ትግራዋይ ብመን ስበር እንድሕር ኢልና፣ ብርእሲ ናትና። ንሕና ባዕልና እንተዘይነብጽሖም ኣብዚ ቋንቋ ከማን ክዛረቡ ይምኻሉ። ቋንቋ ትግርኛ ኣብ ትግራይ ኣሎ ዝብለኒ ሰብ ኣሎ። ሓሶት እዩ። ትግርኛ ዝበሃል ቋንቋ የብሎም። ባዕላቶም እውን ከምኡ ኢሎም ይዛረቡ እዮም። ሕጂ ምናልባት እቲ ህዝባዊ ግንባር ዝበሃል እዚ እዩ። እዚ ምስ መን እዩ? ነዚ ዘይፈልጦ ሕጂ ታራ መንግስቲ ኤርትራ ህግደፍ ዶ? ነቲ ህግደፍ ሕጽር ኣቢሎም እዮም። ህዝባዊ ግንባር ንዲሞክራስን ፍትሕን ግን ህዝባዊ ግንባር ኣብ በረኻ ከሎ ዲሞክራስን ፍትሕን ከኣ ኣብ ዓዲ ምስ ኣተወ ንፍትሕን ንዲሞክራስን ዝጽዕር ዘሎ መንግስቲ ወይ ውድብ እዩ። ሕጂ ንዘይፈልጦ ኣልዕል ኣቢሎም እንታይ መስሉ ቁንጭል ኣቢሎም ኣማዕድዮም መረባዕ ዘይረኣዩ ክኾኑ ይኽእሉ እዮም። ፓላሶታት ዘይረኣዩ ክኾኑ ይኽእሉ እዮም። ብዙሓት ታንክታት ዘይረኣዩ ክኾኑ ይኽእሉ እዮም። ህዝባዊ ግንባር ከም ህዝባዊ ግንባር ግን ሓይሉ ኣብ ምንታይ እዩ? ዓለም ኣይትፈልጦን እያ። ሓይሊ ናብ ምንታይ እዩ ኸ ንዓና ጥራይ ዝምልከተና ማለት እዩ። ንሕና ከም ዜጋታት ግን ህዝባዊ ግንባር ክመጽእ ከሎ እንታይ እንዳቐተለ እዩ መጺኡ እንድሕልና፣ ሃይማኖት ዝበሃል፣ ኣውራጃ ዝበሃል፣ ቀቢላ ዝበሃል ኣብ ጉድጓድ እንዳቀበሮም እዩ መጺኡ። ናጽነት ክመጽእ ከሎ ቅድሚ ምምጽኡ ነዚኦም እንዳቀበረ፣ ነዚኦም ኣብ ሓደ ቁራዕ እናብሰለ፣ እናብሰለ፣ እናብሰለ ስጋ ኤሪትራ ማሕላና እዩ፣ መዝሙርና ኸኣ ኤሪትራ፣ ኤሪትራ እዩ። እዚ ናይ ህዝባዊ ግንባር እዩ። ምናልባት ንሕና ከ ደቂ ህዝባዊ ግንባር ንኽተሎ ኣለና ዲና? እቶም ሃገራውያን ንበሃል ወይ እቶም ሃገራውያን ኢልና ንዛረብ? ምኽንያቱ ሃገራዊ ክትከውን እንድሕር ኮንካ ህዝባዊ ግንባር እንታይ ይብሉ? ንዝተጋገየ ይእርም ህዝባዊ ግንባር። ንዝተጋገየ ይእርም እዩ። ተጋጊኻ ኣለኻ ትኣርም። ነቐፌታ፣ ዓርሰ ነቐፌታ፣ ነብሰ ነቐፌታ እንዳገበረ ተጋጊኻ ኣለኻ እዩ ዝብል። ንዝደኸመ ኸኣ ስረ እዩ ዝዕጥቕ፣ ኣጆኻ ይብል። ንሕመቕ ዝበለ ፖለቲካ፣ ፖለቲካ እዩ ዘቕስሞ። ንዘይተረድኦ የረድኦ። ንጅጅው ዝበለ ኸኣ የትብዖ። ህዝባዊ ግንባር ኩሉ ግዜ ኣነ እንዳለ ይከይድኒ። ንሕና ክብል እንድሕር ኮይኑ ነቶም ዝደኸሙ፣ ነቶም ዝሓመቑ እናሓንገረ እዩ ዝኣቱ። እዚ ናይ ህዝባዊ ግንባር እዩ። ምናልባት ኣብዞም ሃገራውያን እቲ ኣብ ቅድሚ ካልእ ምስጋረይ ገለ ተርእዮታት ኣለዉ። ምናልባት ሕጂ ኣብ ምንታይ ይቕረ ብል እንድሕር ርኢኹም፣ ብሃይማኖት እንታይ ይስራሕ ኣብ ኤሪትራ፣ ብሃይማኖት እንታይ ዘይተገብረ፣ ብሃይማኖት እንታይ ዘይተጠልፈ፣ ሰባት ግን ላዕሊ ላዕሊ ርኢና ከምዚ ኮይኑ ናይ ቤተ ክርስቲያን ካቶሊክ ተዓጺዶ፣ መወከሲ ሆስፒታል ናይ ካቶሊክ ተዓጺዶ፣ ጴንጤ ተዓጽዮም ዶ፣ ጴንጤ ተቐጥቂጦም ዶ፣ ዲሞክራሲ ዘይብሉ ዶ፣ ገለ ዶ ገለ። እዚ ኩሉ እዚ ንምንታይ እንድሕር ኢልና፣ ነቲ መሪር ዋጋ ከፊልና ዘምጻናዮ ናጽነት ንምዕቃብ እዩ። ህላወ ናትና ንምርግጋጽ እዩ። ምኽንያቱ ሃይማኖት ቀቢርዎ መጺልና ኢና። ኣውራጃነት ዝበሃል ዘሎ፣ እዚ ኣብ ደገ ዘሎ ዝረኣኹሞ ሕጂ ኣውራጃነት ዝበሃል ኣብ ኤርትራ ሰሚዕኩም ትፈልጡ? ህዝባዊ ግንባር ዝቐበሮ ግን ሎሚ መን የውፅኦ ኣሎ እንድሕር ኢልና፣ እቶም ኤሪትራውያን ንበሃል ማለት እዩ። ሃይማኖት ዝበሃል ቀቢርዎ ዝመፀ መን የውፅኦ ኣሎ? እቶም ሃገራውያን ኤሪትራውያን ንበሃል። ምኽንያቱ ህዝባዊ ግንባር ዝቐበሮ ሎሚ በየን ኣላ መንቀሲ መርፍእ ኢልካ እንድሕር ትፍሕሮ ኣለኻ ኮንካ፣ ሕጂ ሓደ ካብቲ እንታይ እዩ? ኣነ ህዝባዊ ግንባር እየ ደየብለካ እዩ። ኣንጻር ህዝባዊ ግንባር እምበር፣ ህዝባዊ ግንባር ዝቐበሮም ንስኻ ክትፍሕሮም፣ ኣነ ሃገራዊ እየ ክትብል በየናይ መንጽር ሕጂ? ኣነ ወዲ ህግደፍ እየ ክትብል በየናይ መንጽር? ህዝባዊ ግንባር ዝቐበሮም መቓብር ንስኻ ማርቴሎ ናይ ኣውራጃ ሒዝካ፣ ባዴላ ናይ ሃይማኖት ሒዝካ፣ ወይ ማሳ ናይ ቀቢላ ሒዝካ ነዚ እንድሕር ኣፍሪስካ፣ ሎሚ እንድሕር ትፍሕሮ ኣለኻ ኾንካ፣ ሓደ እቲ ወዲ ህዝባዊ ግንባር ደብለካ ወይ ኣነ ወዲ ህግደፍ እየ ደብለካ፣ በየናይ መንጽር እዩ? ኩላህና ኤሪትራውያን፣ ብፍላይ ኣብዚ ማስ ሜድያ ክንፈልጦ ዝግባኣና፣ ኣቦታትና ዝሰርሕዎ ታሪኽ ንኽንዕቅብ ኢልና እንተዘይኮንና፣ ኣቦታትና ዝቐበርዎ ንህዝቢ ኤሪትራ ዘየድሊ፣ ንሃገር ኤርትራ ዘይጠቅም፣ ንሕና እንድሕር ንፍሕሮ ኣለና ኮይንና፣ ሓደ እቲ ኣነ ወዲ ህግደፍ እየ ዝበሃል ገዲፍካ፣ ኣነ ወዲ ተንቤን እየ ምባል እቲ ዝቐለለ እዩ። ነቶም ሃገራውያን እየ ዝብል ዘለኹ ኣነ። ንኤሪትራውያን ማለት እዩ። ኩሉ ኤርትራዊ ሃገራዊ እዩ። ሕጂ ኣውራጃነት እንታይ እዩ ጠቕሙ እንድሕርና፣ ጠቕሚ እንተዝህልዎ ህዝባዊ ግንባር ምስ ተጠቐመሉ፣ ጠቕሙ ፈሊጡ ግን ኣብ ጉድጓድ እዩ ቀቢሩ። ሽዱሽተ ዞባ ክቐውም ከሎ ንኣውራጃነት ምቕባር እዩ። ምስልምና ክርስትና ጥራሕ፣ እዚ ጥራሕ ሃይማኖት፣ ካብኡ ተወሳኺ ዝበሃል ነገር የለን። ኣስላማይ ክርስትያን እውን ኣብ ገዝኡ፣ ኣብ ቤተ ክርስትያኑ ዝቐርቦ ዝጥንቁፎ የለን። ኣብ ፖለቲካ ክቋማጣዕ ተኾይኑ ግን ብዓንቀጽ 19 95 97 ኣሎ ኣይዝባር። ኣብዚ ወለቅ ዘለቅ ዝበለ ብሕጊ ከም ዝሕተት ማለት እዩ። ሕጂ እዞም ንሕና ኣብ ደገ ንርከብ ዘለና ብዙሓት ኤሪትራውያን ሓደ ደቂ ህዝባዊ ግንባር ክንከውን ከለና፣ ሓደ ንዝተጋገየ ሓውና ምንጻል ዝበሃል ኣሎ። ኣነ ተቃዋሚ ነይረ፣ ንኹሉ ጌጋይ ተረዲእኒ ተመሊሰ እንተኢለ፣ ኣንታ ከዳዕ እንዳልካ መሊስካ ምንጻል ዝበሃል ኣሎ። ተጋግዩ እንድሕር ነይሩ ደኣ እሞ መን ክእርሞ ታይ? ኤርትራዊ ኣነ ተጋግየ እንድሕር ኢለዎ፣ ኩሉ ሰውራ ኤርትራ ኣይተጋግየን ማለት ድዩ? ክልተ ግዜ በጺሖም ኣብ ጸላኢ ዝተመልሱ ከለዉ እዮም ካብቶም ዓበይቲ ሓለፍትና ንብሎም። ዝተጋገየ ዝእርም ግን ህዝባዊ ግንባር ምሂሩ፣ ዓሊሙ፣ ካብቶም ዘይተጋገዩ ዝተጋገዩ ክሕሹና እዮም እንዳበለ ስረ እናዓጠቐ ንዝተጋገዩ እናእረመ እዩ ንዓና ኣብዚ ኣብጺሕና ዘሎ። ሎሚ ዝረአ ዘሎ ግን ንእሽተይ ነገር እንተረኺብካሉ ብኡ ክተጽድፎ፣ ሕሉፍ ሃገራዊ ክትከውን ትደሊ። ሕሉፍ ሃገራዊ ክገብረካ ዝኽእል ንስኻ ከዲዕኻ መጺኻ፣ ንስኺ ከዲዕኺ መጺኺ፣ ንሱ ከዲዑ መጺኡ፣ ኣነ ከዲዐ መጺአ። መን እዩ ሕሉፍ ዝገብረኒ? ኣብዚ መጺአ ተረዲእኒ ቀልጢፉ፣ ኣብዚ መጺኡ ግን ሓወይ ዘይተረድኦ እንተሎ፣ ንሕና ዳውን ዳውን ክብል ጸኒሑ ኣይንቕበለካን ኢና፣ ከምኡ ዝበሃል መን ኢኹም ንስኻትኩም? ኣብዚ ሶሻል ሜድያ እዩ ዘለዎ፣ መንግስቲ ኣለዎ ባዕሉ። መንግስቲ ዘለዎ ባዕሉ። ናይ መንግስቲ ኤርትራ ኣይኮንናን ንዛረብ ዘለና። ንሕና ግን ኩላህና ኤርትራውያን ከም ኣብዚ ዘለና ንዝተጋገየ ሓውና፣ ዝተጋገየ ሓብትና ህዝባዊ ግንባር ስረ እናዕጠቐ፣ እናኣረመ፣ እናመሃረ እዩ መጺኡ። ንሕና ኸኣ ንእሽተይ ነገር ተረኺብናሉ ካባና ንንጽሎ። ምስ መን ኢኻ? ነቲ ገጹ ሓቢኡ ዝፈቱ ኢትዮጵያዊ ድዕለካ ንዑ ትፈቱ። ወይ ኡጋንዳዊ በሎ፣ ወላይ ናይጀርያዊ በሎ፣ ብቋንቋኻ እንድሕር ተዛሪቡ ንዕኡ ትፈቱ። ነቲ ሓውኻ ኸኣ ትንጽሎ። ነቲ ሓውኻ ኸኣ ብግሩፕ ኮንካ ተጥቅዖ። ሎማዓንቲ ንሄኖክ ክጠፍእ ኣለዎ። ተወደብ ወዲ ክስቶ፣ ሃለው፣ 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 ሃለው። ሎማዓንቲ ንሄኖክ ክነጥቅዖ ኣለና። እዚ ሃገራውነት ኣይኮነን። እቶም ንዖ ንስኻትኩም ወይ ንሕና ነቶም ተቃወምቲ ንጸርፎም፣ ካብኦም ዝፍለ ነገር ኣለና ድዩ? ወረ ንሶም ሕሹ። ኣነ ጸልሚትኒ ኣሎ እሞ ክርኢ ደልየ ይብለካ። ኣነ ጠምየ ኣለኹ እሞ ክጸግብ ደልየ እንድሕር ኢልኒ፣ ኣነ ግን ነቲ ከማይ ኤሪትራዊ ተጋግዩ እንድሕር መጺኒ ክእርሞ ኣለኒ። ደኺሙ እንተሎ ክሕግዞ ኣለኒ። ስራሕ ናይ ኣክቲቪነት እንድሕር ትፈልጡ ኮንኩም፣ ኣክቲቪስት እንታይ ማለት እዩ? እንድሕር ንሃገር ትውክል ኮንካ፣ እንድሕር ንህዝቢ ትውክል ኮንካ፣ ኩላህና ኤርትራውያን ኣብዚ እንድሕር ኮይንና፣ ካብ ህዝባዊ ግንባር እንድሕር ተማሂርና፣ ውላድ ህዝባዊ ግንባር እንድሕር ኮይንና፣ ኣካል ህዝባዊ ግንባር እንድሕር ኮይንና፣ ንዝተጋገየ እናኣረምና፣ ንዝደኸመ እናሓገዝና ደኣ እምበር፣ ነንዝተጋገየ ኣብ ገደል ኣጽዲፍካ፣ ሓደ ለንቀነ ካብዞም ተቃወምቲ ዝረኣኽዎ ኣብነት፣ ኣነ እኮ ይፈልጦን እየ ቅድሚ ሕጂ፣ ኣነሲ ብጣዕሚ የመስግኖም ነዞም ደገፍቲ፣ ኣብ ዕላማኦም ጸኒዖም ክሳብ ሕጂ። ኣነ ግን ነዚ ኩሉ ዝገበርክዎ ተጋግየ። ኣንታ ከዳዕ፣ ኣንታ ከዳዕ፣ ኣብ 30፣ 30፣ 40 ኣብ ሓደ ሰዓት ሰብ ሰዱልካ። እንታይ እዩ ቀደም ከዲዑ፣ ሕጂ ኸ ተመሊሰ እንድሕር ኢልኒ ወይ ተመሊሰ እንተ ኢላትንስ እንታይ ክገብራ? ሓብተይ እንድያ፣ ናብ መን ክትከይድ ደሊኻ? ሰብ እጋገ እውን ባህሪ እንድዩ። ንዝተጋገየ ዝእርም ግን ህዝባዊ ግንባር ነይርና ዶ ኣይኮነን? ተጋጊኻ ኣለኻ ወዕርዮ፣ ነቐፌታ እንድዩ፣ ንቐፎ። ብውሽጢ ኸኣ ረዳእዮ። ሰብ ክሪኦ ግን ንስኻ ንዕኦም ገዲፍካ ንመን ትፈቱ? ነቶም ገጾም ሓቢኦም ዘለዉ ዓጋመ። መጋበርያ ናይ ዓጋመ፣ መሳርሕቲ ናይ ዓጋመ። ንመን? ነቲ ሃገራዊ ከምዚ ኸማይ ወይ ከምዚ ኸማኹም ነጽድፎ ዘሎ መዓንት ብግሩፕ። ብግሩፕ ከምዚ ናይ ኣኽላባት ኮንካ ውሕ፣ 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 ውሕ። ኣነ ኣብዚ ሜድያ ንትምክሕቲ ኢለ ኣይኮንኩን፣ ብደቂቕ ዝፈልጦ ኣለና። እዚ ሃገራዊ ሜድያ ዝበሃል፣ ሃገራዊ ሜድያ ዝበሃል ውሑድ እዩ። በጻብዕቲ ሓደ ክልተ ኢለ ምቖጸርኩ፣ ወይ ክልተ ሰለስተ። ሃገራዊ ሚድያ ዘይኮነ ካብቲ ተቃዋሚ ግን እቲ ዝኸፍአ እቲ ሃገራዊ ሚድያ ኮይኑ ዘሎ። ውልቃዊ ጭንቀቶም ከርውዩ፣ ኣብ ውልቀ ሰባት ምጽራፍ፣ ኣብ ውልቀ ሰባት ምጽላም፣ ኣብ ኤርትራውያን ብጉሩፕ ኮንካ ምጥቃዕ፣ እዚ ሓደ እንታይ እዩ? እዚ ህዝባዊ ግንባር ከምኡ ኣይመሃረኩምን። እንድሕር ህዝባዊ ግንባር ምሂሩኩም፣ ሕጊ ህዝባዊ ግንባር እንድሕር ትፈልጡ ኮንኩም፣ ንህዝባዊ ግንባር ዘይምፍላጥ እዩ። ህዝባዊ ግንባር ስለ ዘይተገለጸልኩም እዩ እምበር፣ ህዝባዊ ግንባር ብምጽራፍ ናጽነት ኣየምጸን። ህዝባዊ ግንባር ብጉሩፕ ኮይኑ ንኣሕዋቱ እናቐተለ እናሓረደ ኣይኮነን ኣምጺኡ። ብረት ስለ ዘየለ ተዘይኮይኑ ኣብዚ ፌስቡክ ዝረአ ኩሉ እንታይ እዩ? ስነ ኣእምራዊ ጭንቀት ዘሎ። እቲ ሃገራዊ ሚድያ የድለኩም። ኣነ ሃገራዊ ሚድያ ክስቶ ክስቶ ክብል ኣይደለኹን። ግን ብሓጺሩ እንድሕር ከም ትግርኛ ንዛረብ እንድሕር ነቕልቦ ኮይና፣ እዚ ሃገራዊ ሚድያ ዝበሃል ካብቲ ዘይሃገራዊ ሚድያ ዝኸፍአ ጉድኣት ሳዕቤን የምጽእ ኣሎ። ዝኸፍአ ሳዕቤን እንታይ እዩ? ንሓደ ንእሽተይ እንድሕር ረኺብካሉ፣ ንሓውኻ ምቅላል፣ ንሓውኻ ብጉሩፕ ኮንካ ምጥቃዕ፣ ንሓብትኻ ምቅላል፣ ንሓውኻ ብጉሩፕ ኮንካ ምቅላል፣ ምጥቃዕ። እንታይ እዩ እዚ? ቅንኢ ድዩ? ነቲ ሓደ ጆኻ፣ ነቲ ሓደ ጆኻ፣ ነቲ ሓደኻ እንድዕላ ዲኻ፣ እንድዕላ ዲኻ፣ እዚ እንታይ ሃገራውነት ኣይኮነን። ዝኾነ ሃገራዊ ሜድያ ክብል እንድሕር ኮይኑ፣ ኣነ ካብ ቀደም ክንጅምር ከለና ኣብዚ መደብ መሰረታዊ ዕላማታት ዘይብሉ ሜድያ፣ ተደሊኻ ቡን ቅለወሉ፣ ተደሊኺ ርእስኺ ተመሸጥሉ፣ ተደሊኺ ጣይታ ኣውፅእሉ፣ እዚ እዩ። ሃገር ኣይትተንክፍ፣ ህዝቢ ኣይትተንክፍ፣ ውልቃዊ ናትካ እዩ። ፔጅ ናትካ፣ ተደሊኻ ናይ ዲዛይነር ግበሮ፣ ተደሊኻ ሃገር ከም ሃገር፣ ህዝቢ ከም ህዝቢ እንድሕር ተጥንቅፍ ኮንካ፣ ኣብዚ እንታይ የድልየካ? ሓያል ስነ ኣእምሮ ኣቃውማ ኣድልየካ። ኣነ ንኤርትራዊ ሓወይ ከጥቅዕ ኢለ ካብ ዝብገስ፣ እዚ ሜድያ እዚ ኣነ ክኸፍቶ የብለይን። ንኤርትራዊት ሓብተይ ከጥቅዕ ክዕኑ ኢለ ካብ ዝብገስ፣ እዚ ሜድያ እዚ ክትከታተል የብለይን። ኣነ እዚ እንታይ ደኣ እሞ ዕላማታት? ዕላማታትካ ንጹር ክኾን ኣሎ። ሜድያ ማለት እንታይ እዩ? ውግእ ወይ ቃልሲ እንድሕር ኮይኑ፣ ምናልባት ኣብ ዘለኹም ኣይትጻረፉ፣ ጸርፊ ከምዚ ይኮነ፣ ጸርፊ ብረት የለን ኣብዚ። ንትግራዋይ እንታይ ክብልዎ ትደልዩ? እዞም ኣብ ዘለዉ ተኸታተልትና ንትግራዋይስ እንታይ ክብልዎ ትደልዩ? ኣንታ ጅግና፣ ኣንታ ፋርስ ክብልዎ ትደልዩ? ወዲ እዚኣ፣ ጓል እዚኣ ኢሉ እንዳተጻረፈ ወይ ታሪኽና እንዳበከለ ክጽረፍ እዩ ዘሎ። መከላኸሊ እዚ ኣጠቓቕማ ናይ ማስ ሜድያ እዩ፣ ኣጠቓቕማ ናይ ሶሻል ሜድያ እዩ። ቃል ብቓል እዩ ዘሎ። ቃል ብቓል ግን ንመን እዩ? ኣነ ኣውፅኤዮ ዘለኹ ኣርእስቲ ኣንጻር ንመን እዩ? ነዚ ሃገራዊ ሜድያ። ጎስጓስ ንመን እዩ? ንሃገራዊ ወይ ንኤርትራዊ። እንድሕር እዚ ኮይኑ፣ ኣነ ንኤርትራዊ ከጥቅዖ በየናይ መንጽር እዩ? ኣነ ንኤርትራዊ ክደፍኦ በየናይ መንጽር እዩ? ዝተጋገዩ ክንምልስ እኮ ኢና ጎረሮና ስጋዕ ንነቅጽ ለይትን ቀትርን ንጽዕር ዘለና። ንዝተጋገዩ ክንምልስ። ቁሪ ናበይ ደሊኻ? ናብ ክዱናት። ዕሩቓት ከ ትሑዛት እዮም። እቶም ሃገራውያን ዳ እንታይ ክትገብሩለይ? እቶም ንቑሓት ዳ እንታይ ክትገብሩለይ? እቶም ጠፊኦም ዘለዉ ብጾትና ኣሕዋትና ክንመልስ ግን ሃገራዊ ሜድያ ቅድም እዚ እቲ ጎስጓስ ናቱ። ንዝተጋገየ ትእርመሉ፣ ንዝደኸመ ትሕጉሰሉ እንተዘይኮይኑ ካልእ ትርጉም ዘለዎ እዩ ሶሻል ሜድያ። ብኣነ ኣነ ኣእምሮኹም ዝሰኸርኩም፣ ብኣነ ኣነ ኣእምሮኹም ዝሰኸርክን፣ እዚ ሓደ ብህይወትካ ከለኻ ሞት እየ ድብል ኣነ። ብህይወቱ ከሎ ሰብ ሞት ክጅምሮ እንድሕር ኮይኑ ናይ ሰብ ሞጎስ፣ ናይ ሰብ ኣንነት ክጽበ ኣለዎ። ሄኖክ ጅግና፣ ሄኖክ ፋርስ፣ ሄኖክ ከምዚ እንዲኻ፣ ሄኖክ ከምዚ፣ መን ከማኻ፣ መን ከማኻ፣ ሞጎስ ትጽበ። ኣብ ግንባር ቡሬ ዘሎ ሓወይ፣ ኣብ ግንባር ባድማ ዘላ ሓብተይ እንተዝዝክር ግን፣ እዚ ናተይ ስራሕ ናይ ምንታይ እዩ? ስራሕ ኣብ ትርፊ ግዜኻ ዝጥቀመሉ። ከም ሃገራዊ ኣፍቅሩኒ፣ ከም ሃገራውያን ከፍቅረኩም ከኽብረኩም እዩ። ኣብዚ ግን ልክዕ ከም ኣዘዝቲ ግንባራት፣ ከም ሓለፍቲ ሕሉፋት ሃገራውያን፣ ብሉጻን ሃገራውያን፣ በላሕቲ ሃገራውያን፣ ምሁራን ሃገራውያን፣ ኖ። ሄኖክ፣ ኩሉ ግዜ ክንድዛ ጽፍሪ ኢደይ ካባኹም ሓለፋ የብለይን። እንተተጋግየ ክትእርሙኒ፣ ነቐፌታ፣ ነብሰ ነቐፌታ ክገብር ኣለኒ። እንተተጋጊኹም ከኣ ክእርመኩም፣ ኣብኡ ከኣ ክንመጽእ ኣለና። ክሓምየኩም ኣይደልን እየን። ንዓኹም ጅሆ ከጥቅዓኩም ኣይደልን እየን። ጅሆ በብሓደ ከጥፍኣኩም ኣይደልን እየን። በብሓደ ከኣ ክውንጅለኩም ኣይደልን እየን። እንተ ዘይተበርሃለይ፣ ትጋገይ ኣለኺ፣ ትጋገ ኣለኻ። ነቲ ብውልቂ ክጋገ ዝረኣኽዎ፣ ብውልቂ ክጋገ ተጋጊኻ ኣለኻ ምባልካ፣ እዚ ሓደ ካብቲ ሃገራውነት እዩ። ስኻ ሓደ መን ፈራዲ፣ መን ተፈራዲ ገይርካ፣ ንሓደ ኣልዕል ኣቢልካ እንታይ ትገብሮ? እዚኣ ከምዚ ኢላ፣ እዚ ከምዚ ኢሉ፣ ስኻ ትጸርፎ። ኣብ ምንታይ? ኣብቲ ኩሉ ሰብ ዝሪኦ። እሞ ንሃገራዊ ሚድያ ዲኻ ኣምጺኻዮ? እወ፣ ሃገራዊ ዲኻ ትጸርፎ ዘለኻ? ሃገራዊ ድያ እታ ተናሽዋ ዘለኻ? እወ፣ ብውሽጢ ርኸባ። ኣረድኣያ፣ ኣረድኣዮ። ኣልዕል ኣቢልካ ንዑ ክትጸርፎ እንድሕር ኮንካ ግን፣ እዚ ናትካ ካብቶም ዘይሃገራውያን ንብሎም ጠፊኦም ዘለዉ ክንመልሶም ንጎይ ዘለና፣ ካብኦም ናትካ ዝኸፍአ ዕንወት የምጽእ ኣሎ። ካብኦም ናትኪ ዝኸፍአ ዕንወት የምጽእ ኣሎ። ዓቕምታት ይሓትት እዩ ሶሻል ሚድያ፣ ምስዕሳዕ ጥራይ ኣይኮነን። ተመሺጥካ ምምጻእ ጥራሕ ኣይኮነን፣ ተቐምቂምካ ምምጻእ ጥራሕ ኣይኮነን፣ ውሽጢ ሓንጎልካ ፈትሽካ ምምጻእ እዩ። እንታይ ክገብር እየ? ምስ መን እየ ክዛረብ? ሎማዓንቲ መደበይ እንታይ እዩ? እንታይ እዩ ዕላማይ? ሒዘዮ ዘለኹ ኣርእስቲ ካብ ኣሰንደር ኢሉ ሰብ ከጋግየኒ ኣይደልን። ዕላማይ እሳ ስለ ዝኾነ። ካብታ ኣርእስቲ እንድሕር ወፂኡ ደው ከብሎ ኣለኒ። እሱ ስለ ዝኾነ ዕላማይ። ነታ ኣርእስቲ ምፅዮ ዘለኹ ግን እንድሕር ጎስጓስ ኮይኑ ጎስጓስ እዩ፣ ኣንጻር ሜድያታት እንተኮይኑ ከዓ ኣንጻር ሜድያታት እዩ። እዚ ሕጂ ሓደ እቲ መጀመርያ ቅድሚ ምእታውካ ትገብሮ ዕላማታት። ሶሻል ሜድያ ክትጅምር ከለኻ ከዓ እንድሕር ንሓውኻ ዘይትመልሰሉ ንሓውኻ ተጥፍኣሉ ኮንካ፣ እንድሕር ንሓፍትኻ ዘይትመልሰሉ ንሓፍትኻ እንድሕር ትጸርፈሉ ኮንካ፣ ሃገራዊ ሜድያ ኢልኩም ትዛረቡ ብሕጊ ሕትተኩም። ብሕብረተሰብና ከዓ የፈንፍነኩም ወይ የፈንፍነክን። ንሕና ኣብዚ ብሃይማኖት ክንጻረፍ ኣይመጻናን። ሃይማኖት ቀደም ህዝባዊ ግንባር ቀቢርዎ ይብሳሕን። ንሕና ብኣውራጃ ክንዛረብ ኣይመጻናን። ኣውራጃ ቀደም ቀቢርዎ እዩ ህዝባዊ ግንባር። ንሕና ብዛዕባ ምምሻጥ ዘይምምሻጥ፣ ብዛዕባ ኩሕሊ፣ ብዛዕባ ኣቀማቕማ ክንዛረብ ኣይመጻናን። እዚ ካልእ ግዜ ሓሊፉ እዩ፣ እዚ ግዜ እዚ። እዚ ናይ ቤቢ እሺ፣ ክክንዳና ከለዉ ኣቦታትና ዘይኮኑስ ካብ ናትና ፍርቂ ዕድመ ንታሕቲ ከለዉ እዮም ሃገር መሪሖም መጺኦም። ስለዚ ኣነ ወዲ ህግደፍ እየ ኢልካ እንድሕር ሃገራዊ ትዛረብ ኮንካ፣ እዚ ሃገራዊ ሚድያታት እንታይ ይገብር ኣሎ? ንመን እዩ ደቕሕር እንድሕር ኢልኩሞ፣ ነቶም ዕብይ ዝበሉ ኣቦታትና፣ ነተን ዕብይ ዝበላ ኣዴታትና፣ ወይ ነተን ንቕሕ ዝበላ ኣሕዋትና ወይ ኣሕዋትና፣ ንኦም የጉህዮም ኣሎ። ኣየኒ ደጉህዮም? እቲ ሃገራዊ ሚድያ። እቲ ሃገራዊ ሚድያ እንታይ እዩ? ካብ ጠቕሙ ጉድኣቱ በዚሑ። ካብ ቁም ነገር ዘለዎ ቁም ነገር ዘይብሉ፣ ካብ ንኣንጻር ንጸላእቲ ንሕዋቱ። ስለዚ ሕጂ ኣነ ሃገራዊ እየ ኢልካ እቲ ሽም ኣነ ወዲ ህግደፍ እየ ክትብል ኮንካ፣ ህግደፍ ቅድም ፍለጦ። ነፍሲ ወከፍ ኤርትራዊ ህግደፍ መን እዩ? ህዝባዊ ግንባር ንዲሞክራስን ፍትሕን መለኮታዊ ሓይሊ፣ መንፈሳዊ ሓይሊ። ማንም ሰብ ክፈልጦ እንድሕር ኮይኑ፣ ሓደ ክልተ ካብቲ ናቱ ነዚ ንብሎ ዘለና፣ ህዝባዊ ግንባር ንዝተጋገዩ እርም እምበር ንዝተጋገዩ ኣይጸርፍን እዩ። ንዝተጋገዩ ኣይቀትልን እዩ። የርም ግን፣ ሱር ቤት ገይሩ ቤት ምእራም ይገብር። ኣብዚ ሶሻል ሚድያ ዘሎ በቲ ሕማቕ ረሳሕ ቃላትኩም ሰባት ትቐትሉ፣ ሰባት ትቐትላ። ኣብዚ ምሕማይ፣ ኣብዚ ምጽራፍ እንድሕር ኮይኑ፣ ሓደ እቲ ሃገራውነት ስም ኣልዕል ኣቢልካ፣ ኣነ ወዲ ህግደፍ እየ፣ ህግደፍ ግደፉ፣ ህግደፍ ከምኡ ኣይኮነን። ኣነ ጓል ህግደፍ እየ፣ ህግደፍ ከምኡ ኣይኮነትን። ሃይማኖት ኣይትጸርፍ፣ ኣብ ሃይማኖት ኣይትኣቱ፣ ኣብ ዘይምልከተካ ኣይትኣቱ። ኩሉ እዚ ንሕና ክንፈልጦ ዘለና እቶም ሃገራውያን ቅድም ቀዳድም ብቕዓት ናይ ምቕምቃምን ናይ ምምሻጥን ናይ ምኹሓልን ኣይኮነን። ሶሻል ሚድያ ክትወጽእ ከለኻ መጀመርያ ብቕዓት ናይ ሓንጎልካ ክትተኣማመን ኣለካ። ብቕዓት ናይ ሓንጎልካ ምስ መሳርሕትኻ፣ ምስ ኣባላትካ እናተረዳዳእኻ እዩ። እንታይ ክገብር ኣለኒ? ሕጂ እቶም ኣባላት ናትካ ካባኻ ንላዕሊ ክኾኑ ኣለዎም። ዕድል ክትገብር እንድሕር ኮንካ፣ ካባኻ ንታሕቲ እንድሕር ኮይኖም እንታይ እዮም ሒዞምኻ እዮም ክጠፍኡ። ደሓር ሰብ ተደዊልካ፣ እስኻ ብዛዕባ ዕላማኻ፣ ብዛዕባ ክትገብሮ ዝግባኣካ፣ ብዛዕባ ቆርበት ሰብ ክትበልዕ፣ ብዛዕባ ሰብ ስጋ ሰብ ክትበልዕ፣ ክትሓሚ፣ ጓል ኩስቶ፣ ወዲ ኩስቶ፣ እዚ ሃገራዊ ሚድያ ኣይኮነን። ክትፈልጦ እንድሕር ኣለካ፣ እስኻ መምጺኻ ዕላማ ቅድም ብክልተ እግርኻ ጠጠው በል። ኣቦኻን ኣዴኻን እለ፣ ኣቦኻን ኣዴኻን እለይ። ተርፊ ግዜ ኣለካ፣ ምስ ሃገርካ፣ ምስ ህዝብኻ ዘለካ እሂን ምሂን ተባሂልካ እጃምካ በርክት፣ እጃምኪ በርክት እዩ። ንወልፊ ኢልካ ምምጻእ ኣሎ። ዝበዝሕ ሰብ ብዘይዚ ናይ ሶሻል ሚድያ ክነብር ዘይክእል ሰብ ኣሎ። ኣነ ዝፈልጦም ኣብ ሶሻል ሚድያ ኣሎ፣ ብደይ ብኡ ክነብሩ ዘይክእሉ። ብዘይ ብኡ ክነብሩ፣ መዓልታዊ እንተዘይኣትዮም ሓሙ። ምኽንያቱ ህይወቶም ተበላሽዩ። ዋላ ክዛረቡ ከለዉ እንድሕር ርኢኻዮም፣ እቲ ትሕዝቶ ናይቲ ትግርኛኦም ናይ ምልክት ጭንቀት እዩ። ናይ ምልክት ብህይወትካ ከለኻ ሞት ዘርኢ እዩ። ምናልባት ኩሉ ሰብ ትግርኛ ክሰምዕ ይኸውን፣ ግን ካብ ሃመማ ሓኸለ ክተውፅእ ኣለካ። እዚ ሰብ እዚ እንታይ ይመስል ትሕዝትኡ? እንታይ ይመስል ኣዘራርብኡ? እቲ ነቲ ርእሲ ትሓዞ፣ እቲ ዝዛረቦ እንታይ እዩ? ነቕነቕ እንዳበልካ ርእስኻ ምዝራብ፣ ፈጥፈጥ እንዳበልካ ኢድካ ምዝራብ፣ እዚ ሕዚ እንታይ እዩ? ምልክት ሓደ ካብቲ ናይቲ ዕንወት ወይ ከዓ ኣብ ህይወትካ ከለኻ ሞት ማለት እዩ። ስለዚ ኩላህና ንሕና ኤሪትራውያን፣ ንሕና ንህዝባዊ ግንባር ንፈልጦ ዲና? እወ። ህዝባዊ ግንባር ንፈልጦ እንድሕር ኮይና ደቁ ዲና? እወ። ህዝባዊ ግንባር መን እዩ ግን? ፈትሾ ንሓንጎልካ። ደጊምካ ደጋጊምካ ንሓንጎልካ ሕተቶ። ዓቕሚ የብሉን ክምልሶ ሓንጎልካ፣ ንብጾትካ ሕተት፣ ንመሳርሕትኻ ሕተት። ኣማኸርቲ ኸኣ ለባማት ክህልኹም ኣሎ ወይ ክህልዋኹም ኣለዎ። ዕድለኛታት እንተኾንኩም ማለት እዩ። ካባኹም ንላዕሊ እንተረኺብኩም ተማኸሩ። ንዓኹም ዘጽድፍኹም ጽረፍ ጽረፍ ዝብለኹም ኣማኻሪኹም ኣይኮነን፣ ቀታሊኹም እዩ። ሕመ ሕመ ዝብለኩም እንድሕር ኮይኑ ሰብ ቀታሊኹም ወይ ቀታሊትኩም እያ። ግዜኹም ትቐትሉ ኣለኹም። ግዜኹም ፋሕፋሕ ይብል ኣሎ፣ ሓንጎልኩም ይደክም ኣሎ፣ ዕድመ ከይድ ኣሎ። ኣበይ ገጽካ ኢኻ ትኸይድ ዘለኻ? ንጸርፊ። ስለዚ ኩሉና ንሕና ምናልባት እቶም ሃገራውያን ሚድያ ንበሃል፣ እዚ ኣነ ካብ መጀመርያ ክንጅምር ከለና ጌጋታት ዘይብሉ ሰብ የለን። ግን ካብ ጌግኡ እንድሕር ዘይመሃር ኮይኑ ሰብ ብህይወቱ ከሎ ዝሞተ ሰብ እዩ። ጌጋታትካ ክትእርም ክትክእል ኣለካ። ሎሚ ዝተጋገኻዮ ጽባሕ ክትደግሞ የብልካ። እዚ ኸኣ ሓደ ዓቢ ትምህርቲ ክትጥቀመሉ ኣሎካ። ካብ ጌግኡ ዝመሃር ሰብ ሓደ ኣብ ርእሱ ዩኒቨርሲቲ ክሰርሕ ኣለዎ። እዚ እንድሕር ኮይኑ ኢና ንሕና ምናልባት ኩሉ ግዜ ነቲ ህዝባዊ ግንባር ንፈልጦን ዘይንፈልጦን ነተግብሮን ዘይነተግብሮን። ህዝባዊ ግንባር ከምዚ በርቂ ቋሕሰም ኢሉ ንጌግኡ ዝእርም፣ ቋሕሰም እዩ ንኹሉ ተጻብኦኻ ዘጥፍእ ማለት እዩ። ስለዚ ንሕና ደቆም ክንከውን ዕድለኛታት እንድሕር ኮይንና ታሪኾም ክንወርስ ኣለና። ኩሉ እንትንኦም ካብ ዝዓበየ ካብ ዝደቀቐ ማለት እዩ። ስለዚ ንሕና እዚ ህዝባዊ ግንባር ንብሎ ዘለና ንዘይፈልጦ ሰብ ስቕ ኢሉ ክጸርፎ ክእል እዩ። ኣብ ገዛ ኮይኑ ህዝባዊ ግንባር ከምዚ እንድዩ፣ ህዝባዊ ግንባር ከምዚ እንድዩ፣ ህዝባዊ ግንባር ከምዚ እንድዩ፣ ህዝባዊ ግንባር ዝበሃል ዘሎ እንታይ ዳ ህግደፍ እዩ ዝበሃል። ህዝባዊ ግንባር ንዲሞክራስን ፍትሕን ምዃኑ ዘይፈልጥ ሰብ ኣሎ። ስርዓት ብሉ። እዚ እንታይ እዩ? ሕጂ ንሕና እዚኦም ሃገራውያን ኣይኮኑን ንብል። ሕጂ ቆልዑት ክኾኑ ይኽእሉ እዮም። ናይ ደረጃ ትምህርቲ ብቕዓት ዘይብሎም ክኾኑ ይኽእሉ እዮም። ክኾና ክእላ እየን። ኣተዓባብያ ዝበደሎም ሰባት ክኾኑ ይኽእሉ እዮም። ኣተዓባብያ ዝበደለን ሰባት ክኾና ክእላ እየን። ኣፍልጦ እንድሕር ዘይብሉ ሰብ ኩሉ ክጋገ ይኽእል እዩ። ዋላ ካብ ኣዘራርባ ክጋገ ይኽእል እዩ። ኣነ ክንዲ እቲ ምሁር ክዛረብ ይኽእል ድየ? ኣይክእልን እየ። ዓቕሚ የብለይን። ክንዲ እቲ ሓያል ዲፕሎማሲ ዘለዎ ሰብ ክዛረብ ይኽእል ድየ? የብለይን። ኣነ ሕርቕ ሕርቕ ክኸውን ይኽእል እየ። ኩሉ ንሕና ኣብ ግምት እቲና ንሰብ ከብ ከብ ገጹ ክንከዶ ኣለና። ከከም ዓቕሙኻ ንዝተጋገየ ንእርመሉ መንገድኻ እዚ ሶሻል ሜድያ ከፊትና ካልእ ትርጉም ዘለዎ ኣይኮነን። ሄኖክ ልዕሊ ሰብ ፈላጥ ስለ ዝኾነ፣ ሄኖክ ክፍለጥ ደልዩ፣ ሄኖክ ጅግና ስለ ዝኾንኩ ገለመለ። ኖ። ጅግንነት እሞ ብረት ገዲፈ ይመጻኹም። ጅግንነት ኣብኡ ተሪፉ እዩ። ሃገራውነት ግን ኣሎ። እቲ ሃገራውነት እንታይ እዩ? ኣብዚ ኸዓ ውሕሉል ኣተሓሕዛ ዘለዎ ሃገራውነት፣ ውሕሉል ኣቀራርባ ዘለዎ ሃገራውነት። ክተዋሕልሎ ትኽእል ግን ባዕልኻ ኢኻ። ከምዚ ሰበይትስ እንታይ ኢላ ትምስል? መልክዕ ደኣ ሃበኒ እምበር ውሕልነትስ ካብ ጎረበተይ ልቅሖ ኢላ። ውሕሉል ዝኾነ ኣካይዳ ክትከይድ እንድሕር ኮንካ ኸዓ፣ ንስኻ ካብ ውሕሉላት ክትልቃሕ ትኽእል ኢኻ ሓሳብ። ካብ ውሕሉላት ተዓዚብካ ኸዓ ውሕሉል ክትከውን። ገስረጥ ዝኾነ ትግርኛ እናተዛረብካ ገስረጥ ኢኻ ትኸውን። ንሃገራውያን ዝጸርፍ እምበር ንጸላእቲ ዝጸርፍ ሜድያ የብልናን፣ ሃገራዊ ሜድያ። ኣነ ርግጸኛ እየ፣ ካብ ሓደ ስጋዕ ክልተ እንተዝብለኩም ንጸላኢ ዝጸርፍ ወይ ንጸላኢ ዝዋጋእ ሜድያ የለን። ሃገራዊ ሜድያ ዝብለኩም ዘለኹ ሕጂ። ተቃወምትን ሃገራዊ ሜድያን ኣብዚ ናተይ፣ ኣነ ብናተይ ትዕዝብተይ ንዓይ ማዕረ እዮም። እኳ እቲኦም ከማን እቶም ተቃወምቲ ሕሽኒ። እሳቶምሲ ጸላእተይ ምዃኖም ስለ ዝፈልጦም ወይ እውን ስለ ዘይተረድኦም ምዃኖም ስለ ዝፈልጦም ብዙሕ ኣይሕዘሎምን እየ፣ ብዙሕ ኸዓ ኣይጭነቕን እየ ብኦም። ተተኻኢለ ከይሓረቁ ክምልስ ኣለኒ፣ ተተኻኢለ ኸዓ ክረዳእ ኣለኒ። ምኽንያቱ ተጋግዮም ስለ ዘለዉ፣ ኣብ ጌጋ ዘሎ ሰብ ከዓ ኩሉ ሻዕ ኣብ ጸድፊ ኣሎ ማለት እዩ። ተደፊአዮ ብኡ ገይሩ ክጸድፍ እዩ። ምስ መን እሞ ክተርፍ? ሓወይ እዩ፣ ሓብተይ እያ። ክመልሶ ጥራይ ክጽዕር ዘለኒ። ዋላ እናጸረፈኒ፣ ዋላ እንዳናሸወኒ ዓቕሊ ገይረ ክምርሽ ኣለኒ። ምኽንያቱ ሎሚ ይዘርኦ፣ ጽባሕ ማይ ምስ ሃረመ ከም ዝወቅል ግን ኣነ ርግጸኛ እየ። ዝኾነ ሰብ ናይ ሎሚ ዝዘርኦ ጽባሕ ኸዓ ይዓጽዶ እዩ። ጽቡቕ እንተዘሪኡ ጽቡቕ ዓጽድ እዩ። እንድሕር ሕማቕ ዘሪኡ፣ ጸርፊ፣ ግዝርጥና፣ ሕምየት፣ ስርቂ፣ ንሓዊ ሓውኻ ምጥቃዕ ብጉሩፕ፣ እዚ ኸዓ ውዒሉ ሓዲሩ ንሱ ዝዘርኦ ባዕሉ ረኽቦ እዩ። ባዕሉ እዩ ዝረኽቦ። ኣነ ክዘርእ እንድሕር ኮይነ ግን ጽቡቕ ዘርኢ፣ ምሩቕ ዘርኢ ክዘርእ ኣለኒ። እሱ እንታይ እዩ? ኣይትጋገ፣ ኣይትጋገ፣ ተጋጊኻ ኣለኻ፣ ናብ ቦታኻ ተመለስ፣ ናብ ቦታኺ ተመለሲ። እሞ እንድሕር ተጋጊ ኣረድኣኒ። እዚ ከምዚ እዩ ዝኸውን፣ እዚ እዩ ከምዚ ዝኸውን። ንህዝባዊ ግንባር ሌባ፣ ህዝባዊ ግንባር ለቑማጽ ክብለኒ፣ ኖ፣ ኣይትጋገ። ህዝባዊ ግንባር መን እዩ? ህዝባዊ ግንባር ብቐዳድ ክዳኑ ዝጋደል፣ ብዕሩቕ ክዳኑ ዝጋደል፣ ህዝባዊ ግንባር ብዘይ ደሞዝ ንመስዋእቲ ዝቀዳደም፣ ህዝባዊ ግንባር ክሳብ ሕጂ ምስ ሓያላን ተዋጊኡ ደርዓደ፣ ዝሰዓረ፣ እዚ ናተይ እዩ። ነዚ እንድሕር ዝዘርኦ ኣሎ ኮይነ፣ እዚ ዋላ እቲ ተጋጊ ዘሎ፣ ዋላ ኣንጸርጺሩ ጽረፈኒ፣ ሓቂ ግን ካባይ ምስ ተፈልየ ኣብ ሓንጎሉ ዘሪአዮ ኣለኹ። ማይ ምስ ሃረመ ክወቅል። ናተይ ጭርሖ እዩ፣ ናተይ ፕላን እዩ። ሰብ እንድሕር ተጋግዩ፣ እወ ተጋግየ ኢሉ ኣይእመን ደኣ እምበር ንዓኻ ምስ ዓጸወካ ግን ርድኦ እዩ። ካብ ጌግኡ ተመሊሱ ኣብ ሓንጎሉ ምብቋል ይጅምር። ሰብ እንድሕር ጸሪፈዮ ግን ጸርፊ ኣይበቁልን እዩ ኣብ ዝኾነ ሰብ። ሕሜት ኣይበቁልን እዩ። ንዓኻ እዩ ዝቐትለካ ተገምጢሉ። ቁልቁል ኣፉ ከም ናይ መጸለም ንዓኻ እዩ ዝቐትለካ። ስለዚ ኩላህና እቶም ኤሪትራውያን ነቲ ኣቦታትና ቀቢሮሞ ዝመጹ፣ ነቲ ኣዴታትና ቀቢረንኦ ዝመጻ ኣውራጃ፣ ሃይማኖት፣ ዓሌት፣ ዓድነት፣ ዓርከይ ዓርክኻ፣ ሓብተይ ሓብትኻ፣ ጉሩበይ ጉሩብካ፣ እዚ ህዝባዊ ግንባር ቀደም ኣብ ሳሕል ቀቢርዎ መጺኡ። ነዚ ብሳሕል ዝቐበሮ ግን ኣብዚ እቶም ሃገራውያን ንበሃል ንነቕሶ። እቶም ሃገራውያን ንበሃልሲ ንነቕሶ። ነቒስካ ኣምጺኻ፣ ክስቶ እኮ ወዲ ክስቶ ዓዲ እዩ፣ ክስቶ እኮ ጓል ክስቶ ዓዲ እያ፣ ክስቶ እኮ ጓል ክስቶ ሃይማኖት እያ፣ ክስቶ እኮ ወዲ ክስቶ ሃይማኖት እዩ በሎ። ተቐቢሩ ዝነበረ ሕጂ ብባዴላ በፍራዛ ትፍሕሮ ኣለኻ ማለት እዩ። ቀደም ዓመተ ምሕረቱ ዝሓለፈስ ሎሚ ተዘኻኽሮ። እዚ ሕጂ ክንመሃረሉ ዝግብኣና ጌና ዘይተምሃርናሉ፣ ክንዓየሉ ዝግባኣና ጌና ዘይዓየናሉ፣ ክንፈልጦ ዝግባኣና ጌና ዘይፈለጥናዮ እዩ። ህዝባዊ ግንባር መን ምዃኑ ኣይፈለጥናን። ህዝባዊ ግንባር እየ ክትብል እንድሕር ኮንካ ህዝባዊ ግንባር ቅድም ፍለጦ። ብፍላይ ኣነ ደጊመ ደጋጊመ ብቀይሕ ቀለም ክተስምርሉ ዘለኩም፣ ሰብ ኮይኑ ዘይጋገ የለን። ተጋግዩ ኣብ መትከሉ እንተመፀ ንስኻትኩም ሕሉፋት ሃገራውያን ኮንኩም ግን ፖስት ኣይትግበርዎም፣ ኣይትፅረፍዎም። ካብኦም ንስኹም፣ ካባኻም እሶም ይበልፁ። ጌጎኦም ከማን ተረዲእዎም ኣሎ። ተጋግየ ንዝበለኒ ሰብ መርሓባ እየ ድብሎ እምበር ብኡ ጌርካ ጥፋእ ኣይብለን። ኣነ ቻይናዊ ይገዝእን እየ፣ ኣነ ዓጋመ ይገዝእን እየ። ኣነ ምሳኻ እየ እንዳበለኒ ዓጋመ እንተሓረደኒ ኸ፣ ኣነ ሓውኻ እየ እንዳበለኒ ዓጋመ እንተጠለመኒ ኸ ዳ ጥጥዑም እናተዛረበ ምሳይ፣ "እስኻ እኮ ጅግና ኢኻ፣ ሄኖኮ ከምዚ ኢኻ፣ ቧዕ ሄኖኮ ከምዚ ኢኻ፣ ሄኖኮ ከምዚ ኢኻ" እንዳለ እንተቐተለኒ ኸ፣ እቲ እናፀረፈ እናፀረፈ ዝፀንሐ እሞ ተጋግየ ተረዲእኒ ኣሎ ኢለ እሱ ይሓወይ። ነዚ ግን የለን። ስኻ ደኣ ካዳዕ እንዲኻ፣ ስኺ ደኣ ጠላም እንዲኺ፣ ስኻ ደኣ ከምዚ እንዲኻ፣ ስኺ ደኣ ከምዚ ትብል ኣለኺ እንዲኻ። እዚ ውልቃዊ ጽልእኹም እዩ። ኣብ ሃገር ኤርትራ ግን ማዕረ ገበን እዩ ዘለና። ውልቃዊ ጽልእኹም እዩ። ኢላ ሃገር ዘይሸጠ እንተኾይኑ፣ ሃገር ዝሸጠ፣ ሰብ ዝቐተለ ወይ ብረት መንግስቲ ዝሰረቐ ተዘይኮይኑ ገበን ንሓደ እዩ። መብዛሕትኹም ኣብ ዘለኹም ሃገራውያን ጣዕሳ ዝበሃል ከማን መሊእኹም ዘይትፈልጡ፣ ጣዕሳ ኣብቲ ኤምባሲ ከይድኩም ዘይትፈልጡ፣ ሃገራውነትኩም እንታይ መልሓስ እዩ። ሃገራውነትክን እንታይ መልሓስ እዩ። እሱ ምኻድ እውን ኣኻሊ፣ እሱ ላዕሊ ዝገብሮም ሰባት ኣለዉ። ኣብ ኤምባሲ ስለ ዝተመዝገበ፣ 2% ስለ ዝኸፈለ ሕሉፍ ሃገራዊ ትገብሮ ትመስሉ። እቲ ዘይከፈለ ተጋጊ ዝጸንሐ ኣብ ጽርግያ ኣቦኡን ኣዲኡን ከፊልላ እዩ። ሓትኖን ኣሞኡን ከፊልላ እዩ። ልዕሌኻ መንነት ኣለዎ፣ ልዕሊኡ መንነት ኣለኒ ኢልካ ከይትሓስብ። ሓደ ዓይነት መንነት ኣሎ። ኣብ ኣረዳድኣ ጌጋ ክህሉ ተፈጥሯዊ ባህሪ እዩ። ነቲ ዝተጋገየ ሰብ ግን ኣብ ምጽራፍን ኣብ ምዝላፍን ትዋፈሩ ኣለኹም። ጌጋ እዩ። ነቶም ትጋገዩ ዘለኹም ጌጋ ኣለኹም። እቶም ሚድያታት ናትኩም ስም ናይ ሰብ ኣልዒልኩም ክትጸርፉን ክትሓምዩን ትውዕሉ፣ በብሓደ በብክልተ ሓግዘኒ ክሕግዘካ፣ ምሳይ ተወደብ፣ ምሳይ ጉሩብ ኩን ኢልኩም ሰባት ክተናሽዉ፣ ሰባት ክትጸርፉ ትውዕሉ ዘለኹም ንመን? ሃገራውያን። እሱ እውን ግደፍዎ። እንድሕር ንሃገራውያን ኮንኩም ወዳውን ዳውን ዝብሉ ካባኹም ዝፈልዮም የብሎም። ማዕረ እዮም። መደብካ ክትከፍት እንድሕር ኮይኑ ኣንቴናኻ ንደቡብ ኣጠምቶ። ኣንቴናኻ ንደቡብ ኣጠምቶ። ኣብኡ እዩ ዘሎ ጸላኢኻ። መጋበርያ ናቶም ኮንኩም፣ ገሊኦም ገጾም ሓቢአን፣ ገዚኦም ገጾም ሓቢአን ምስአን ክትዕልሉ፣ ምስአን ክትውዕሉ፣ ኣንቲ ጅግና፣ ኣንቲ ዋዕሮ፣ ትግራወይቲ፣ ተጋሩ ክንደይ ዕድሜኹም ምሉእ ከምኡ ትጋገዩ ሰባት ኣለኹም። ነተን ተጋሩ ጅግና ዋዕሮ ትብልወን፣ ጓል ቤት ትምህርቲ ሰውራ እያ ትብለኩም፣ ወዲ ቤት ትምህርቲ ሰውራ እያ ይብለኩም፣ መጋድልቲ እንድየ፣ እንዳ 70 እንድየ፣ እንዳ 80 እንድየ ይብለኩም፣ ኣንታ ጅግና፣ ኣንታ ፋርስ፣ ኣንታ ከምዚ እንዲኻ፣ ኣንታ ከምዚ እንዲኻ፣ ዘይትፈልጦ ንዓጋመ እኮ። ተጋጊኻ ንዝበለካ ሰብ ሓዊ ቆለጭ ይብለኩም። ስለምንታይ? ነቲ ጌጋ ክትቅበልዎ ዘይትኽእሉ። ነቲ ጌጋ ዘይቅበል ሓንጎል ዘለዎ ሰብ ከዓ ድሞተ ሓንጎል እዩ። ሄኖክ ተጋጊኻ እንድሕር ሓንጎለይ ቅልጭ ዝበለኒ ኮይኑ ሞይተ ኣለኹ ማለት እዩ። ሓንጎል ቀስ እንዳለ እዩ ዝመውት። ኩላህና ጽሉላት ኢና፣ ሓፊርና ስለ ዝኾነ እምበር ኣብ ሶሻል ሚድያ ንዛረብ ኩላህና ጽሉላት ኢና። ስለ ዝሓፈርና ጥራሕ። 8 ሰዓት ኮፍ ኢለ ኣነ ብዛዕባ ሰብ ክሓሚ፣ ብዛዕባ ሰብ ክጻረፍ እንድሕር ትውዕል ኮይነ፣ 3 ሰዓት ኮፍ ኢለ ብዛዕባ ሰብ ክጻረፍ፣ ብዛዕባ ገለ፣ ምልክት ሕማም እዩ። ምልክት ቀስ ኣቢሉ ዝቐትል መድሃኒት እዩ። ቀስ ኣቢሉ ዝቐትል መድሃኒት ስደት እዩ። ገለ ሰባት ብኸምዚ ተጠቒዖም፣ ካብዚ ኮሮና ቫይረስ ዝኸፍእ ዝተጠቕዑ ሰባት ኣለዉ። ኣብ ሶሻል ሚድያ ንነጥፍ እየ ድብል ዘለኹ ሕጂ፣ ነቶም ኦድየንስ ኣይኮንኩን። ኣብ ሶሻል ሚድያ ንነጥፍ፣ ከምዚ ብኮሮና ቫይረስ ዝተጠቕዑ፣ ካብ ኮሮና ቫይረስ ዝኸፍእ እንታይ ሒዝዎም ኣሎ? ቀስ ኣቢሉ ዝቐትል መድሃኒት። ኮፍ ኢሎም ኣብ ሶሻል ሚድያ ሙሉእ መዓልቲ ሰብ ክሓምዩ፣ ስቕ ኢልካ 7 ሰዓት፣ 8 ሰዓት ነቲ ሓደ በልዮ፣ ነቲ ሓደ በላ፣ ነቲ ሓደ በላ፣ ብጉሩብ ንዓኹስቶ፣ ንዓኹስቶ፣ ንዓኹስቶ። እዚ ኮሮና ምሓዝ ምሓሸ። ኣቃቢጽካ ከማን ኸይድ ኮሮና። ቀስ ኣቢሉ ዝቐትል ናይ ስደት ነገር ግን ኣይ ንዓኻ፣ ኣይ ንስድራኻ፣ ኣይ ንደቅኻ፣ ኣይ ንህይወትካ ሓዲግ መዲግ የንብረካ። ኣብ ምንታይ? ኣብ መልሓስካ ጥራይ። ሃገር ንመን? ንሃገራውያን። መን? ሃገራዊ መንነት ዘለዎ ኤርትራዊ ሃገር ንዑ እያ። እቲ ተጋግዩ ዝበሃል ዘሎ ሰብ ውልቃዊ ድሕተተሉ ደኣ እምበር ብመንነት ድሕተተሉ ኣይኮነን። ውልቃዊ ድሕተተሉ ግን ኣሎ። መንነት ግን ኤርትራዊ ኣሎ። እዞም ኩሎም ዳውን ዳውን ዝብሉ ዘይሃገራውያን ትመስለኩም ሰባት ኣለኹም። ኖ። እቶም ሕማቕ ዝገበሩ በቲ ዝዘርእዎ ክዓጽድዎ እዮም። እቶም ኢሎሞ ኢሎም ዝተጋገዩ እንድሕር ተኣሪሞም ተመሊሶም ግን ዝጥንቅፎም ሰብ የለን። ካብዞም ኩሎም ተቃወምቲ ኤርትራ በጺሖም ዝመጹ ከም ዘለዉ ትፈልጡ ዶ? ትፈልጡ ዶ? ካብዞም ኩሎም ተቃወምትስ ኤርትራ በጺሖም ዝመጹ ኣለዉ። ኣብ ኤርትራ ናብርኦም ዝገብሩ ገዛውቶም ዝሰርሑ ኣለዉ። 2% ብሕቡእ ከፊሎም ዝኸዱ ኣለዉ። ንስኻትኩም ግን ጥራይ ነዚ ናይ ጽርግያ ኢኹም ትርድዮ። ሕሉፋት ሃገራውያን ትመስሉ። ሓይልኹም ኣብ ጸርፊ፣ ሓይልኹም ኣብ ግሩፕ፣ ሓይልኹም ከኣ ኣእምሮኹም ድደንዘዘ። 8 ሰዓት ኮፍ ኢልካ፣ 4 ሰዓት ኮፍ ኢልካ፣ 3 ሰዓት ኮፍ ኢልካ ምልፍላፍ፣ ምጽራፍ፣ ንሓውኻ ንኤርትራዊ ምጥቃዕ፣ ንዕኡ መኣዝን ገዲፍካ ናብቲ ናይ ደቡብ ኣጠምቶ። ኣብ ደቡብ እዩ ዘሎ ጸላኢኻ። ቅድም ክትከፍቶ ከለኻ እቲ ሜዳ ወልፊ እዩ ኣኽፊትካ። ወልፊ ተዘይኮይኑ ኣነ ዕላማ ኣለኒ ሄኖክ። ሓንቲ ታርጌት እያ ዘላና። ጸላኢ ብዘይካ ዓጋመ ጸላኢ የብለይን ኣነ ኣብ ሶሻል ሚድያ። ጸላኢ ብጀካ ዓጋመ ጸላኢ ዝበሃል ሄኖክ የብለይን። ምስአን ተሰሪዐን ድመጻ ኣውራጃ፣ ሃይማኖት፣ ዓሌት ከኣ እዚአን ከኣ ጸላእተይ እየን ንዓይ። ዋላ ዋጋ ከፍለለን እየ። ብኣግኡ ከሎ እንተዘይፈዊሰዮ፣ ነቲ ኣቦታተይ ዝቐበርዎ ክፍሕር እንድሕር ርእየ፣ ኣነ ኸኣ ባዴላ ገይረ ክደፍኖ ኣለኒ። ኣውራጃነት ዝበሃል ሳዕቤኑ ከቢድ ስለ ዝኾነ ኣየድልን። ሃይማኖት ናይ ግሊ እዩ፣ ኣየድልን። እዚ ኣነ ክቐብሮ ኣለኒ። ስለዚ ኣነ ጸላኢ ብዘይካ ዓጋመ ካልእ ጸላኢ የብለይን። ኣነ ብደቂቕ ዋላ ብኻልእ ስም ድዩ ዋላ በዚ ድዩ እንተ ትከታተልዎም ነይርኩም፣ ንዓጋመ ኣብቲ ናቶም ዝርኢ ሰብ የለን። ምስ ዓጋመ ክወዳደር ዝኽእል ሜድያ የብልናን ኣብዚ። ምስ ዓጋመ እንታይ ይገብሩ ኣለዉ ኢሎም ንዖም ተኸታቲሉ ግብረ መልሲ ዝህብ የለን። ሎማዓንቲ መብራት እንታይ ይተኣላ? ንመብራት ተኣከብ፣ ንመብራት ቁልቁል ኣፋ ድፋእያ። ተኣከብ ሎማዓንቲ ንኤፍረም ተኽሉ ቁልቁል ኣፉ ድፋእዩ። ተኣከብ ሎማዓንቲ ንዘርኢት እስጢፋኖስ ቁልቁል ኣፉ ድፋእዮ። ነቲ ኤርትራዊ እስቲ ኤርትራዊ። እዚ ሃገራዊ ሜድያ ዝበሃል እዚ ካብቶም ናይ ተቃወምቲ ዝኸፍእ ሳዕቤን ጉድኣት ዘውርድ ዘሎ እዚ ሃገራዊ ሜድያ ዝበሃል እዩ። ንኹሉ ኢለ ኣይኮንኩን፣ ግን ብዙሕ፣ ካብቲ ኩሉስ ብዙሕ። ብሚእታዊት እንተርእየት ዝበዝሕ ሚእታዊት ናይ ጽሉላን ሜድያ፣ ናይ ውልቃውያን ሜድያ፣ ናይ ስጋይ ስጋኻ ስእልካ ደይኮነ፣ ናይ ምሕራድ ሰብ፣ ናይ ምብላዕ ሰብ፣ ናይ ዓጽሚ ሰብ ምቕጥቃጥ ተሓሚኻ፣ ወይ ከኣ ናይ ካልእ ውልቃዊ ወልፍኻ ኮፍ ኢልካ ክትልፍልፍ ወይ ክትስዕስዕ ትውዕል፣ እዚ ሃገራዊ ይኩን። ሃገራዊ እንድሕር ኮንካ፣ ከም ናተይ ዓቕሚ፣ ከም ናተይ ምዕዶ፣ ኣነ ወዲ ህግደፍ እየ እንድሕር ኢለ ክፍክር ኮይነ፣ ስጋ ህግደፍ ኢለ ክምሕል ተኾይነ፣ ህግደፍ መን እዩ ክፈልጥ ኣለኒ። ህግደፍ መለኮታዊ ስነ ሓሳብ ዝውንን፣ ሓያል ስነ ኣእምራዊ ኣቃውማ ዝዓጠቐ፣ ንዝተጋገዩ ዝእርም፣ ንዝደኸሙ ዝሕግዝ፣ ሓወይ ሓብተይ ዝብል፣ ብሃይማኖት ዘይኣምን፣ ብዓሌት ዘይኣምን፣ ብኣውራጃነት ዘይኣምን፣ እዚ ስጋ ኤርትራ ኢሉ ዝምሕል፣ ኤርትራ ኤርትራ ኢሉ ከኣ ዝዝምር፣ እዚ እዩ እቲ ህግደፍ ዝበሃል። ካብዚ ወጻኢ ንስኻ ትልፍልፍ ተኾንካ፣ ሎማዓንቲ ክስቶ ከምዚ ተመሺጣ ውዒላ፣ ክስቶ ሎማዓንቲ ከምዚ ተቐምቂሙ ውዒሉ እሞ ቁልቁል ኣፉ ክንደፍኦ፣ ቁማል ክንሰደሉ፣ ቁንጪ ክንሰደሉ። ኩሉ እቲ ሃገራዊ ሚድያ ኣብዚ ዘሎ እሱ ይስርሑ። እንድሕር ተቕልብሉ ኮንኩም ነዚ ህዝብና፣ ኣነ ይድንግጽ እየ ነቲ ህዝብና። ንመን እየ ድንግጽ ተልኩም? ነቲ ውጹዕ። ኩሉ ሓቂ ድመስሎ ኣሎ። ዋይ ተባኢሶም ሎምስ ዋይ ዓይነት እዮም እቶም ድባእሱ። እቶም ተጸለሉ እዮም ድባእሱ። ሰብ ደሓን እዩ ድውዕል ድዩ? እቶም ተጸለሉ እዮም። እቶም ብህይወቶም ዝሞቱ። ስለዚ ኩሉ ምናልባት ኣብዚ መደብና፣ መደብ ደቂ ሓደ ልቢ፣ ውሑዳት ተኸታተልቲ ክህልዉና ክእሉ እዮም፣ ውሑዳት ተሳተፍቲ ክህልዉና ክእሉ እዮም። እቲ ውሑድ ቁጽሪ ግን ውሑድ ዝመስሎ ሰብ ክህሉ ይኽእል እዩ። 10 ሰብ ኣብዚ ሜድያ፣ ሶሻል ሜድያ ተሎም ሃገራውያን እኹል እዩ። ከምዚ ድነጥፉ ማለት እዩ፣ እኹል። እቶም ተኸታተልቲ 100 ተልዮም፣ እቶም 3000 ደሓሚም 100 ኸዓ ጽሩያት ተረኺብካ እኹል እዩ። እቶም 100፣ እቶም 1000 ንብሎም ዘለና፣ ፍርቆም ዓጋመ ክህልዎም እዮም ኤርትራውያን ተመሲሎም፣ ፍርቆም ከኣ ናይ ስነ ኣእምራዊ ጸገም ዘለዎም ወይ ናይ ኣውራጃነት ናይ ሃይማኖት ዘለዎም ጸገም ማለት እዩ። ስለዚ ሕጂ ምናልባት ኩላህና እንታይ እዩ ብውሑድ ቁጽሪ ከመይ ጌርና ተዓዊትና ንወጽእ? ዋላ ንመስዋእቲ ውሑድ ቁጽሪ ከፊልካ ክትወጽእ ኣለካ። ካበይ? ካብዚ ኣቲናዮ ዘለና ሶሻል ሚድያ ማለት። ንሕና ብዛዕባ ሃገር ኤርትራ ከይንጠራጠር። ኣለውዋ ንዓ ኢሎም ዝተወልዱ፣ ኣለዋ ንዓ ኢለን ዝተወልዳ፣ ክውለዱ ከለዉ ንስሊኣ ኢሎም ጽድሕ ድብሉላ፣ ቁራስ እንጌራ ዘይበልዑ፣ ሓንቲ መዓልቲ ክዳን ተኸዲኖም ዘይፈልጡ፣ ሓንቲ መዓልቲ ደሞዝ ተዋሂቦም ዘይፈልጡ፣ ንስሊኣ ኢሎም ጋሕ ዝብሉላ ኣለዉ። ዕድለኛ ኤርትራዊት ኣደ። ዕድለኛ ኤርትራዊ ኣቦ። ህዝባዊ ግንባር ዝኾነ ኣቦኡ፣ ህዝባዊ ግንባር ዝኾነ መንግስቱ። ህዝባዊ ግንባር ማለት ቃል ብቓል መንፈሳዊ መለኮታዊ። ንህዝባዊ ግንባር ዘይፈልጦ፣ ከምቲ ንመጽሓፍ ቅዱስ ዘይተገልጸሉ ሰብ ታራ መጽሓፍ ዝመስሎ፣ ህዝባዊ ግንባር ዘይተገለጸሉ ወይ ንህዝባዊ ግንባር ዘይፈልጦ ሰብ ታራ ውድብ ዝመስሎ ሰብ ኣሎ፣ ወይ ታራ ሰብ ዝመስሎ፣ ወይ ታራ መንግስቲ ዝመስሎ ኣሎ። ህዝባዊ ግንባር ክንብል ከለና ሓደ ክሳብ ሕጂ ዘይተገልጸ ዘሎ እዩ። ንዝተገልጸሉ ግን ህዝባዊ ግንባር ህይወት እዩ። ንመን? ንኤርትራውያን። ትንፋስ እዩ። ንመን? ንኤርትራውያን። ህዝባዊ ግንባር ሃገር እዩ። ንመን? ንኤሪትራ። ህዝባዊ ግንባር ሰንደቕ ዕላማ እዩ። ንመን? ንኤሪትራ። ህዝባዊ ግንባር ምድራ፣ ባሕራ፣ ኣየራ ዘውሓሰ ኤሪትራ ትበሃል ሃገር ዝሰርሐ እዩ። ህዝባዊ ግንባር ንሓያላን ኣጉሪዑ፣ ንሓያላን ሓመቶም ኣፍሲሱ፣ ብቕልጽሙ ናጽነት ዘውዲ ዝዓተረ እዩ። ህዝባዊ ግንባር ኣርባዕተ ሓሙሽተ መጋበርያ ናይ ምዕራባውያን መራሕቲ ናይ ኢትዮጵያ ክሳዶም ቆሪጹ ዝደርበ እዩ። ህዝባዊ ግንባር ሓድሽ ካርታ ዝሰርሐ እዩ። ስለዚ ህዝባዊ ግንባር እዚ ምዃኑ እንድሕር ፈሊጥና፣ ተገሊጽለይ ኣሎ ቁሩብተይ፣ ካብዚ ቁሩብ ዝፈለጥክዎ ማለት እዩ። ተገሊጽለይ ኣሎ ወይ ቁሩብ ፈሊጠ ኣሎ። ህዝባዊ ግንባር በዚ ኣብ መጺእና ዘሎ ኮሮና ጥራሕ ዋላ እኹል እዩ። ኮሮና ኣብዘን ዓለማት እንታይ ይገብር ኣሎ? ዋና ዘለዋ ሃገር ሓጹር ኣለዋ። ሓጹራ ኸኣ መንግስታ እዩ። ንህዝቡ ንሃገሩ ከም ቅርንብ ዓይኑ ዝሕሉ እንኮ መሪሕ ህዝባዊ ግንባር ኣብ ዓለም ተራእዩ ኣሎ። እንኮ መሪሕ ህዝባዊ ግንባር ንህዝቡ ኣንቂሑ ወዲቡ ብሓንቲ ፊስካ ከምዚ ናይ ወተሃደር ዝእዝዝ ህዝባዊ ግንባር ይበሃል። ምውሻብ ኣብ ሃገር ኤርትራ ካብ ቀርኒ ኣፍሪቃ ተጀሚሩ። ካልኣይቲ ቻይና ተሰሪዑ ዝርከብ ኤርትራ ቅድም ኣዊጀ። ምውሻብ ክበሃል ከሎ ንሓንቲ ከተማ ንክልተ ከተማ ሃገር ሙሉእ ብሓንቲ ደቂቕ ብሓንቲ ፊስካ። ዕሉም ህዝቢ ኤርትራ፣ ንቑሕ ህዝቢ ኤርትራ፣ ውዱብ ህዝቢ ኤርትራ ኸኣ ዘዋጽኦን ዝጠቕሞን ስለ ዝፈልጥ እቲ ምውሻብ ካብቲ ዝዓበየ ዝነኣሰ፣ ካብቲ ዝረሓቐ ካብቲ ዝቐረበ ብሓንቲ ደቂቕ ብሓንቲ ህሞት ከኣ ነቲ ውሻብ ኣሜን ኢሉ ተቐቢሉ ኣሎ። ሳላ ከምኡ ዝገበረ ኸኣ ዜሮ መልከፍቲ፣ ዜሮ ሞት ከኣ ኣብ ኤሪትራ ኣሎ። መን እዩ እዚ ከምኡ ዝገብር እንድሕር ኢልና፣ ህዝባዊ ግንባር። ህዝባዊ ግንባር ኣብ ኣሜሪካ ዘይተረኣየ መሳርሒ፣ ህዝባዊ ግንባር ኣብ ጀርመን ዘይተረኣየ መሳርሒ፣ ህዝባዊ ግንባር ኣብ ጣልያን ዘይተረኣየ መሳርሒ፣ ጣልያን፣ ጀርመን፣ ኣሜሪካ ዘይፈለጥኦ ህዝባዊ ግንባር ኣቐዲሙ ቅድሚኤን ናይ 20 ዓመት ፈሊጥዎ ጸኒሑ። ዝኣክል መሳርሒ ናይ ኮሮና ኣብ ኣየርፖርት ተቐሚጡ ጸኒሑ። ዝኣክል መሳርሒ ናይ ኮሮና ኣብ ሚኒስትሪ ጥዕና ተደኲኑ ጸኒሑ። ሓያላት ውዱባት ኣብ ግንባር ንመስዋእቲ ዝቀዳደሙ ሓካይም ኣጥርዩ ጸኒሑ። ሰብ ሞያ ብሓያል ተመክሮ ዘለዎም ዝተላዕጠጡ ምሁራን ከኣ ደጓትር ኣጽኒሑ። እቲ ህዝባዊ ግንባር ዝበሃል ነዛ ሃገር ብኸመይ ይከላኸል? ህዝባዊ ግንባር የብላን። ፋብሪካ ቢራ የለን፣ ፋብሪካ ጠስሚ የለን፣ ፋብሪካ ጫማ የለን፣ ፋብሪካ ማይ የለን። እዚ ከምዚ ትብሎ ንሃገር ብኸምኡ ትፈልጡ ኣለዉ። ሃገር ማለት እንታይ እዩ? ሃገር መጀመርያ ቅርዑይ ዝኾነ ምሕደራ ክህሉ ኣለዎ። ማሕበራዊ ፍትሒ ዝነገሰ ሃገር ክህሉ ኣለዎ። ቅርዑይ መንግስቲ እንተለዎ እዩ። ከም ህዝባዊ ግንባር ካብ ራስ ቄሳር ክሳብ ራስ ድሜራ ሓደ ዓይነት ቅርዑይ ዝኾነ እንታይ ኣሎ? ማሕበራዊ ፍትሒ ዝነገሰሉ። ህዝባዊ ግንባር ኣብ ኣስመራ ፓላሶ ብርእሲ ፓላሶ ኣይሰርሐን። ህዝባዊ ግንባር ኣብቲ ኣግነት ተደርብያ ዝነበረት ኣደ ማይ ዘይብላ ማይ ክገብር፣ ቤት ትምህርቲ ዘይብላ ወዳ ክተምህር ቤት ትምህርቲ ክገብር፣ ጽሩይ ማይ ትስተ ዘይብላ ጽሩይ ማይ ክስተ ዝገብር፣ ህዝባዊ ግንባር ነተን መራኸቢ ዘይብለን ጽርግያታት መራኸቢ ክገብር፣ ለይትን ቀትርን ክሳብ ሕጂ ናጽነት ኣይረኸበን። ኣየናይ ኣቦ ኣለናይ ካራባታ ተኸዲኑ ሸናዕ ዝብል ኣብ ኣስመራ? ኣየናይ ኮነሬል ኣለናይ ኮኸቡ ገይሩ ኣብ ኣስመራ ሸናዕ ክብል ዝረኣናዮ? የለን። ህዝባዊ ግንባር ገና ኣብ ሳሕል ኣሎ። ህዝባዊ ግንባር ገና ቃለስ ኣሎ። ህዝባዊ ግንባር ንታሪኹ ዝዓቀበ፣ ታሪኹ ከምዚ ፍላስፋ ወዲ ኤፍሬም ዝበሎ፣ ሓደ ሰብ ሓደ ወለዶ ሓደ ግዜ ጥራሕ ታሪኽ ይሰርሕ። ንሕና ሓደ ግዜ ታሪኽ ኢና ሰሪሕና። ሕጂ ክንዕርፍ ይግብኣና። ንምዕራፍ ምእንቲ ደሞዝ ዝሰርሕ ኣብዚ ዕድመ እዚ የብልና። እንታይ ደኣ ነቲ ዝሰራሕካዮ ታሪኽ ከይብከል ክትዕቅቦ ግን መሊስና ንጋደል ኣለና። ናይ ዕድል ጉዳይ። ንሕና ክነዕርፎም ይግብኣና። ንሕና ክነብርዮም ይግብኣና። ፖለቲካ ረሳሕ ነዞም ዝረኣናዮም ምዕራባውያን ከኣ ፋሕፋሕ ኣቢሎም። ኣብዚ ምስ መጻናኸ ነቲ ህዝባዊ ግንባር ዝቐበሮ ዓሌትን ሃይማኖትን ኣውራጃን ከኣ መሊስና ንፍሕሮ። እቲ ቀዳማይ ናይቶም ሃገራውያን ጌጋ እዩ። እቶም ዘይሃገራውያን ካልእ ጌጋ ኣለዎም፣ እቲ ጌግኦም ከኣ ዓቕሞም እዩ። ተመልሰ ከኣ ክምለስ እዩ። ተጋጊ ክጠፍእ እየ ዝበለ ከኣ ዓዲ ቀይሩ ኢትዮጵያ ክኸይድ ብኡ ገይሩ ወይ ንጀርመን ክጠፍእ እዩ። ስለዚ ንሕና ነቲ ህዝባዊ ግንባር ብኸምዚ ንግለጾ። ህዝባዊ ግንባር ኣብ ኤሪትራ፣ ህዝባዊ ግንባር ኣብ ደገ፣ ህዝባዊ ግንባር ኣብ ኩሉ። ህዝባዊ ግንባር ክንብል እንድሕር ኮይና፣ ንሕና ቅድም ቀጥዒ ሕጊ ህዝባዊ ግንባር እንታይ ይመስል ወይ ስነ ሓሳብ ህዝባዊ ግንባር እንታይ ይመስል ክንፈልጥ ኣለና። ብኣፍካ ጣቋ ቅጫ በጠቃ ዝበሃል ኣሎ። ህዝባዊ ግንባር ኢልካ መልሓስካ ቱት ትብል፣ ኣብ ድሕሪ መጋረጃ ተራእኻ ኸዓ ንሰብ ክትበልዕ፣ ንሰብ ክትሓሚ፣ ንዝተጋገየ ክትእርም ዘይኮነ ክትዘጥፍእ፣ ደፊእኻ ብገደል ሸለው ክተብሎ፣ እዚ ኣይ ሃገራውነትን ኣይ ናይ ህዝባዊ ግንባር ውላድን እዩሞ፣ ኩሉ ህዝቢ ኤሪትራ፣ ብፍላይ እቶም ኣብዚ ማስ ሜድያ ትከታተሉ፣ ትነጥፉ፣ ንሕና እንታይ ክንገብር ኣለና? ኩሉ ሶሻል ሜድያ ንሕና ሓደ ክትጉህዩ የብልኩምን፣ ሓደ ክትሓርቁ የብልኩምን። ንምንታይ? 70 ካብ 100 ጓሓፍ እዩ። 70 ካብ 100 ጓሓፍ እዩ ንብል፣ ዕቡድ ኣብዚ ማስ ሜድያ ትረኽቦ፣ ሓሳዊ ኣብዚ ማስ ሜድያ ትረኽቦ፣ ሰራቒ ኣብዚ ማስ ሜድያ ትረኽቦ፣ ኩሉ ኣብዚ ማስ ሜድያ ኣሎ። ስለዚ ቀደም ሓደ ጽሉል ንከተማ ይኸይድ ነይሩ። ጽሉል ከዓ ንፌስቡክ ይድጎ ኢሎም። ኣብዚ መራኸቢ ብዙሓን ናብ ፌስቡክ ይድጎ። ጽሉል መውዓል የብሉ። ምኽንያቱ ፌስቡክ ሆቴል ናይ ጽሉላን እዩ። እቶም 30 ካብ 100 ጥዑያት እንድሕር ኣለዉ፣ ነዚ መልእኽቲ ደመሓላልፎ ናይ 1 ሰዓት ናይ ፍርቂ ሰዓት እኹል እዩ። ሕጂ 5,000 ሰብ እንድሕር ተኣኪቡ ናይ ቁም ነገር ዝእከብ ሰብ ኣይትረክብን ኢኻን። 5,000 ሰብ ኣሎ ኢሎም ብኡ ሰኺሮም ድሕጎሱ ኣለዉ። ጸርፊ ድሕጉሶም፣ ኣጆኻ ኣጆኻ ደስክሮም ወይ ደስክረን ኣሎ። ስለዚ ኩላህና እንታይ እዩ እቲ መልሓስና ገደብ፣ ኣተሓሳስባና ከዓ ንቕሓት። ነፍሲ ወከፍ ኤርትራዊ እዚ ክገብር ኣለዎ። ንሕና ህዝባዊ ግንባር ንዘይፈለጦ ሰብ ግን ብኣፉ ጥራይ ድስዕስዕ፣ ብኣብ ደይ ውራይ ኮይዱ ጻሕሊ ደኽውስ፣ ግን ህዝባዊ ግንባር ከምዚ ወሊዳ ኣይትፈልጥን እያ። ከምዚ ኣብዚ ፌስቡክ ዝሪኦ ዘለኹ ኛዕ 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 ዝበሃል ዘሎ ከምዚ ኣሳትያ ማይ ከልቢ፣ ከምኡ ዓይነት ህዝባዊ ግንባር ወሊዳ ኣይትፈልጥ፣ ሓሊማቶ እውን ኣይትፈልጥን እያ። ከምኡ ምሂራ ኣይትፈልጥን እያ ህዝባዊ ግንባር። ስለዚ እዚ እንታይ እዩ እንድሕልና፣ ኣነ ነይረ፣ ኣነ ነይረ፣ ኣነ ነይረ፣ ኣነ ነይረ፣ ኣነ ነይረ፣ ኣነ ነይረ፣ ከምዚ ገይረ፣ ከምዚ ገይረ፣ እዚ ኣይባህልናን። 30 ዓመት ተቓሊሶም ክዳን ኣይቀየሩ፣ ከብዶም ብጥልቁዑ ኣነ ክብል ሰሚዐ ኣይፈልጥን እየ ኣብ ህዝባዊ ግንባር። ኣነ ዝብል ህዝባዊ ግንባር ሪአ ስለ ዘይፈልጥ ኣነ ክብል ኣነ ንዓይ ይሕፍረኒ። ክምካሕ ክጀሃር ህዝባዊ ግንባር ፈሊጠ ኣይፈልጥ፣ ጀካ ብተግባር ብመልሓሱ ክጀሃር ሪአ ኣይፈልጥን እየ። እዚ ናይ ትምክሕትን ናይ ጃህራን ዘሎ ኣብዚ ፌስቡክ ግን እዚ ንሃገራውነትና መለክዒ ዝመስሎ ከይመስለኩም ኣይትጋገዩ። 30 ካብ 100 ጥራይ ንጠቐመሉ። ጠቕምታቱ ከዓ ንጹር እዩ። እንታይ እዩ እቲ ንጹር ጠቕምታቱ? እዚ መራኸቢ ብዙሃን ይበሃል። መራኸቢ ብዙሃን ከዓ ብዙሓት ኣብዚ ተኣኪብና ኣለና። 170፣ 180 ተኣኪብና ኣለና ኣብዚ። ንሕና ዝደለናዮ መልእኽቲ፣ ሃገራዊ መልእኽቲ፣ ሃገራዊ ጎስጓስ ወይ ከዓ መልሲ ነቶም ኣንጻር ናትና ሚድያታት። እዚ ሕጂ እኹል እዩ ዝመራኸቢ ብዙሃን። ካብዚ ሓሊፉ ጓል እዚኣ፣ ወዲ እዚኣ፣ ወዲ እዚ፣ እዚ፣ እዚኣ፣ እዚ ክብል እንድሕር ኮይኑ፣ ሕጂ እዚ እንታይ እዩ? እቲ 70 ካብ 100 ማለት እዩ። 70 ካብ 100 ሕጂ ንዓና ኣድልየና ኣየድልየናን። 4 ሰዓት ምዝራብ ኣድልየና ድዩ? 5 ሰዓት ምዝራብ ኣድልየና ድዩ? 6 ሰዓት ምዝራብ ኣድልየና ድዩ? ወላ ስራሕ ኣይህልወኒ። ሕሙም እንተዘይኮይነ ኣነ 2 ሰዓት፣ 3 ሰዓት፣ 4 ሰዓት ኣብ ጽንኩር ኩነታት ስጋብ 4 5 ሰዓት ንነብረሉ ነይሩ። ግን ጽንኩር ስለ ዝነበረ ኣብቲ ግዜ እቲ ሕራይ። ሕጂ ተዛማዲ ሰላም ኣሎ። ተዛማዲ ሰላም ከዓ ካብ ሰዓት ድበዝሕ ማስ ሜድያ ክትግዕር፣ ክትግዕሪ፣ ክትልፍልፍ፣ ክትልፍልፍ፣ እዚ ሕጂ ትዕልል ኢኻ ዘለኻ። ምኽንያቱ ሓንጎልካ ንስኻ እንታይ እዩ? መተዓለልቲ የብሉን ኣብ ሓንጎልካ። ኣእምሮኡ ዝዓቀበ ሰብ፣ ስምዒቱ ድቆጻጸር ሰብ ምስ ኣእምሮኡ እዩ ዘሎ። ገሊኦም ሲ ብኣቋጻጽራ ኤውሮጳ ኣነ ግርም ዝበለን ሰዓት 5 ላይፍ ኣትዩ ሓደ ቆቢዑ ገይሩ ገለ መለ ሰዓት 5 ትልፍልፍ። ሕጂ ኣነ የጉሄኒ እንታይ እዩ? የጉሄኒ። እዚ ኮይኑ ተሪፉ እዚ ዓለም። እዚ ቀስ ኣቢሉ ዝቐትል መድሃኒት ሲ፣ ኣሕ፣ እዚ ህዝቢ እዚ ሲ ትብል። ስለዚ እዚ ኣብቶም ዝቃወሙ ገለ መለ ዝበልናዮ ብኣሞይ ገሊጽና ኢና። ንህዝባዊ ግንባር ዝቃወማ ርእየ ኣይፈልጥ፣ ኣጋጢምና ኣይፈልጥ፣ ምሁር ረኺበ ኣይፈልጥ፣ ዓቕሚ ዘለዎ ርእየ ኣይፈልጥ። ንህዝባዊ ግንባር ዝቃወማ ከዓ ሰብ የብልና። እቶም ሃገራውያን ግን እቶም ቀንዲ ከፊእና ዘለና ካብቶም ንቃወም ኢና ኢሎም ብኣፎም ዝጉዕሩ ዝርስሑ እቲ ሃገራዊ ሜድያ ኣነ ክስቶን ክስቶን እዚኣን እዚኣን ክብል ወይ ዝን እዝን ክብል ኣይደልን እየ። ግን ዓቅብዎ መልሓስኩም፣ ተጠቐምሉ ግዜኹም። ካልኣይ ሃገር ኣይተልዕሉ። ግደፍዎ እቲ ናትኩም ፔጅ ናይ ሕሜታ፣ ናይ ጆክ፣ ናይ ሰሓቕ፣ ናይ ቁኖ፣ ናይ ሊፕስቲክ፣ ናይ ምቕምቃም፣ ናይ ምሕማይ፣ ናይ ምብላዕ ስጋ ግበርዎ። ሃገር ኣይተልዕሉ፣ ህዝቢ ከዓ ኣይተልዕሉ። ካልእ ኒክኔም ተጠቐምሉ፣ ለፍልፉ ብኡ ጌርኩም ወይ ለፍልፋ። ብዛዕባ ሃገር ብክንዲ ካልኣ ሃገር ኤርትራ ልዕሊ 100,000 ሰማእታት ዝተኸፍሉላ፣ ብዛዕባ ህዝቢ ንብል ዘለና እቲ ደስግድ እምበር ዘይሰግድ ኣብዚ ዓለም ብክብርታት ዝፍለጥ ኣብ 1 ሰዓት 2 ሰዓት ቢልዮናት ዶላራት ኣዋፂኡ ንሃገሩ ዘውሕስ ህዝቢ ክንዛረብ ከለና ክንሓፍር ግባአና። እዚ ህዝቢ እዚ፣ እዚ ክብሩ፣ ነዚ ህዝቢ ከምዚ ዓይነት ክብሪ ዘለዎ ጓል እዚኣ ወዲ እዚኣ ኢልካ ብሽሙ ክትሽቅጥ ግን እዚ ነቲ ህዝብና ከማን ዒብ። ኤርትራዊት ኣደ ወሊዳሃኒ፣ ካብ ኤርትራዊት ኣደ ተወሊደ፣ ኣነ ኤርትራዊ ኣቦ ወሊድኒ፣ ወዲ እዚ ክቡር እዚ ህዝቢ እንድሕር ኮይነ ነዚ ህዝቢ እዚ ክብርታቱ ክሕልወሉ ይግባኣኒ። ክብርታት ናቱ እንታይ ባህሉ እዩ? ክብርታት ናቱ እንታይ ታሪኹ እዩ? ታሪኽን ባህልን ህዝቢ ኤርትራ፣ ሃይማኖትን ናይ ህዝቢ ኤርትራ ብክብርታት ነዚ ኣነ ክዕቅቦ ኣለኒ። ዝኾነ ሰብ ንሕና ክንጻረፍ እንታይ እዩ ተወልጀ እንዲ ዝረኣ ከምዚ እንዲ፣ ከምዚ እንዲ፣ ከምዚ እንዲ ንብል እንዲና። ኣይኮነን እቶም ቀንዲ ሃገራውያን ኢሎም ደቂ ህግደፍ ዶ፣ ደቂ ገለ ዶ፣ ደቂ ገለ ዶ፣ ደቂ ሻዕብያ ዶ ድብሉ፣ እዚኦም እዮም እቶም ቀንዲ ሰብ ግሩፕ፣ እቶም ድብልዎ ሰብ ክበልዑ ድውዕሉ፣ ጓል እዚኣ ወዲ እዚኣ ክብሉ ድውዕሉ ንሃገራዊ ሜድያ ዕላምኡ ዘይፈልጡ ብዘይካ ላይፍ ምውፃእ ጠዊቕካ ካልእ ወላ ሓንቲ ትሕዝቶ ዘይብሉ። እዚ ሕጂ መሰረታዊ ዕላማታት ዘይብሉ እዩ እሞ ካብዚ ተዓቀቡ፣ ካብዚ ከዓ ተመለሱ። ካብዚ እንተተመሊስኩም እንተተዓቂብኩም ሕጂ እውን ኣሕዋትና ኢኹም። ከምቶም ተጋግዮም ተመሊሶም ዘለዉ መርሓባ ክንብለኩም፣ ተኣሪሙ ኣባ ክርስቶስ፣ ተኣሪማ ኣባ ክርስቶስ ንብል ማለት እዩ። ምክንያቱ ሰብ ተጋግዩ ማስተር ከብል ኣሎ ካብ ጌጉ። ሓደ በሊሕ ሰብ እንድሕር ኮይኑ ንጌጉ ዩኒቨርሲቲ ክሰርሓሉ ኣለዎ ርእሱ። ብጌጋኻ ማስተር ተብል ኢኻ። ኩላህና ጌጋ ነይርና፣ ብጌጋታትና እንድሕር ተማሂርና ኮይና ካብቲ ኣብ ትምህርቲ ከይድካ ትመሃሮ ማስተር ተብሎኻ ካብ ጌጋኻ። ኩሉ ጌጋታቱ ኣሪሙ ከዓ ወዲ ሰብ እንድሕር ተጠቒሙሉ በሊሕ ናይ በላሕቲ፣ ንፉዕ ናይ ንፉዓት፣ ረቂቕ ናይ ረቀቕቲ ከዓ ክኸውን ማለት እዩ። ስለዚ ኩላህና ኤርትራውያን ከዓ ደቂ መን ኢና እንድሕር ኢልና ደቂ ኣብ ሓደ ደቂቕ ቢልዮናት ዶላራት ንሃገሩ ኣለኹልክ ድብል ብዘይ ክፍሊት ብዘይ ደሞዝ ንመስዋእቲ ድቀዳደም ህዝብን መንግስትን ኤርትራ ክንዛረብ ክነልዕል እንተኮይንና ግን እዚ ጥንቃቐ ሓትት እዩ እሞ ጥንቅቕ ንበል፣ ለባማት ንኹን፣ ንጠቐመሉ ከዓ ንምሃር። ክንምሃር እንተኽኢልና ኣሕዋትና ከነፅድፍ፣ ኣሕዋትና ክነጥቅዕ ኣይንወፈርናን። እቲ ሃገራዊ ሚድያ ዝበሃል ግን ኩሉ ናበይ ክቕንዕ ነይርዎ ብናተይ ርድኢት ማለት እዩ። ከም ናተይ ዕላማ እንተለኩም ኣንጻር ናትና መን እዩ ሚድያ እንድሕር ኢልና ማሕበር ለማኖ ትግራይ። ንህዝቢ ኤርትራ ጸላኢኡ መን እዩ እንድሕር ኢልኩምኒ ትግራዋይ። ንናይ ሚድያ ኤርትራውያን መን እዩ ጸላኢኦም እንድሕር ኢልኩምኒ ኣንጻር ናትና ዘሎ ናይ ትግራይ ሚድያ እዩ። ናይ ኣምሓራ ሚድያ ኣይኮነ፣ ናይ ኦሮሞ ሚድያ ኣይኮነ፣ ናይ ሱዳን ሚድያ ኣይኮነ፣ ናይ ጅቡቲ ሚድያ ኣይኮነ፣ ናይ ትግራይ ሚድያ ኣንጻር ሚድያታት ናትና መጀመርያ ክቐውም ከሎ ኣንጻር ህዝቢ ኤርትራ ጎስጓስ፣ ኣንጻር ንህዝቢ ኤርትራ ንምዕናው፣ ኣንጻር ታሪክ ኤርትራ ምድምሳስ፣ ኣንጻር ሰማእታት ናትና ምድምሳስ እዚ ስለ ዝነበረ ሕጂ ንሕና ኣንጻር ናቱ ክንዓጥቕ እንድሕር ኮይንና ጸላኢና መን እዩ? ትግራዋይ። ስለዚ ኩሉ ሰብ እንታይ ከልዕል ኣሎ? ጫምኡ ክለብስ ከሎ፣ በትሪ ከልዕል ከሎ ኣብ ትግራይ ጥራይ። ኣብ ነንሕድሕድና ግዜ ተረኺብና ንዕልል፣ ጠጥዕሙ፣ ንተሓጋገዝ ብሓሳብ። ካብኡ ሓሊፉ ተሪፉ ግን ንሓውኻ ኣነ ከም ናተይ ህይወት ክነግረኩም ካብቲ ዓጋመ ንዓይ ዝፈተኑንስ ኤርትራውያን ሃገራውያን ዝፈተኑ ንበዝሕ። እሞ ኸ ኣየውፍሩ ኣየእትዉ ባዶ እኩብ እየ ድብሎም። ኣነ ኩሉ ግዜ መኻናት ኣእምሮ እየ ድብል። ኣነ ንሓወይ ከጥቅዕ ኢለ ስለ ዘይወፍር ከጥቅዓኒ ዝመፀ ከም ገፁ ኸደ። እንተሪኢኹሞ ኩሉ ሆ ሆ ሆ እንታይ ገይሩ ሄኖግ እንተዝብልዎ ሕጂ ኣነ ዓደይ ፈትየ፣ ኣነ ህዝበይ ፈትየ፣ ኣነ ሃገረይ ፈትየ፣ ኣነ መንግስተይ ፈትየ። ዋ እንታይ ደኣ እሞ እቶም ሃገራውያን ናባይ ጎዩ? እንታይ በዲለ? ኣነ ክሳብ ሕጂ ንኤርትራዊ ንክስቶ በዲለ ይብልኒ ኣነ። ስለምንታይ እንተሪኢኹሞ ግን እንዳ ሄኖክ ከይትኸይድ፣ ናይ ሄኖክ ዳ ከምዚ እንድዩ፣ ሄኖክ ዳ ከምዚ እንድዩ፣ ንሄኖክ ክነፅቅዖ ወኒ ክስቶን ክስቶን ቴሌፎን ተዳወል፣ ክስቶ ክስቶ፣ ተበገስ ሎማዓንቲ ወይ ኣስማት ከም ዝቐይር፣ ነዚ መደብ እዚ ክንዕንዎ ኣለና፣ ተበገስ ክስቶ። እዚ እንታይ እዩ? ሕጂ ካብ ወያነ ተፃብኦ የለን ማለት ኣይኮነን። ብዓብዩ እኳ ዳ ናይ ስልያ ሙሉእ ናይ ስልያ ናይ ኣራት ኪሎ ንበሎ ዋላ ናይ ቦሌ ማዓስከር ንበሎ እዚ ናይ ፀላኤ ስለ ዝኾነ ይብድሆ ፀገም ዘለዎ ከዓ ኣይኮነን። እንተመፂኒ መብልዒ ይኾኑ። ስለዚ ኩሉ ግዜ ሓቂ ኸጓል ሃይለ ኩሉ ግዜ እንታይ እዩ ሕጂ እቶም ሃገራውያን ዝኸፍኡ ፀላእቲ ንሃዋቶም እዚኦም ንሕዋቶም ፀላእቲ ድኾኑ ኸ ኣነ ኣነ ድብል እዮም። ኣነ ኣነ ክብሉ እኮ ፅቡቅ እዩ እንተዝህልዎም ትሕዝቶ ባዶ እኩብ ግን ትሕዝቶ ርእሲ የለ፣ ትሕዝቶ ርእሲ ሓሳብ የለ፣ ሓያል ስነ ኣእምሮ ኣቋውማ የለ። ዋላ ሓንቲ እንታይ እዩ? በሎ በሎ ጥራይ። ብግሩፕ ኮንካ ጥቃዓዮ፣ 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 በሎ በሎ፣ ንኽስቶ፣ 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 ንኽስቶ ሎማዓንቲ ክንኣልዮ ኣለና። እንታይ ዓቕሚ ኣለካ? ንኽስቶ ተወደብ፣ ንኽስቶ እንታይ ዓቕሚ ኣለካ? እንታይ ዓቕሚ ኣለካ? ሕጂ ኣብ እንዳ ክስቶ ከይትከታተልዎ። ኣነ ገንዘብ ይኽፍል ድየ ኣብዚ? ይኽፈል ድየ ገንዘብ? ወይ ከምቲ ናቶም ቪውስ ላይክ ክኣሪ ድየ ድመፅእ ኣብዚ? ሸሞንተ ሰብ ኣለዉ። ኣነ ንዓይ ንሄኖክ ሓላል እዩ። ካብታ ዝጀመርኩላ ክሳብ ዛ ሕጂ ዕለት ኣብ ጎነይ ኣለዉ ሓያላት ሃገራውያን። ኣብ ጎነይ ኣለዉ ሓያላት ሃገራት። ዋላ ሰለስተ ኩኑ፣ ዋላ ክልተ ኩና፣ ዋላ ሓንቲ ትኹን፣ ዋላ ክልተ ኩኑ። ቅጭጭ። እንታይ እዩ እዚ? መትከል እዩ። ዕላማ እዩ። እቲ ካልእ ግን ኣብቲ ኸይዱ ከምዚ እንዲ፣ ኣብቲ ኸይዱ ከምዚ እንዲ፣ ኣብቲ ኸይዱ ከምዚ፣ እታ ሃገራዊ እዩ። ንዓይ ክትነቕፉኒ፣ ክትጸልኡኒ፣ ካብ ቀደም ንዖም ድብሎም ወይ ድብለኩም ሕጂ እውን ብሃገራዊ ምፍቕረይ፣ ብህዝበይ ምፍቃረይ፣ ብመንግስተይ ምፍቃረይ ክጸልኣኒ ዝኽእል ኤርትራዊ ተሎ ኣፍንጩ ግሃጽ። እዚ ንዓይ የቑርረኒ፣ እዚ ከምዚ ዓይነት እዚስ የስግኣኒ እዩ ዝብል ዘሎ። ሕጂ እውን ከምቲ ቀደም ዝብሎ ጎንደር ከይዱ ጋቢ ናይ ተንቤን ክኽደን መሰል ኣለዎ። ካብ ሃገረይ፣ ካብ ህዝበይ ምፍቃር፣ ካብ መንግስተይ ምፍቃር ሓሊፈ ሓንቲ መዓልቲ ኣነ ንኤርትራዊ ብጉሩብ ኣጥቂዐ፣ ብጉሩብ ሓምየ፣ ብጉሩብ በዲለ ግን ኣይፍለጠንን እዩ። እሱ ኸኣ ኣይኮነን ዕላማይ። እቲ ቀዳማይ ዕላማ እዚ ስለ ዝኾነ ኸኣ ኩሉ ግዜ እንታይ እዩ? ሰብ ዝበለ እንተበለ፣ ሰብ ዝገበረ እንተገበረ፣ ንስኻ እንታይ እዩ? ሓደ ዓርከይ ኣለኒ ፕሮፌሰርሲ፣ ጸላኢኻሲ ኢሉኒ፣ ጌጋታትካ ክስእን መታን፣ እዎ መገድኻ ሰጥ ዝበለ ኹን ኢሉ። ንየማን ኣይተላግስ፣ ንጸጋም ኣይተላግስ። መገድኻ ሰጥ ኢሉ እንድሕር ኮይኑ፣ ጸላኢ ኩሉ ንዓኻ ጌጋ መእተዊ ስኢኑ ብኡ ክጸድፍ እዩ፣ ክጠፍእ ኢሉ። ካብ ሓደ ፕሮፌሰር ኣነ ዝተምሃርክዎ እዩ። እዚ ፕሮፌሰር እዚ ንዓይ መምህረይ ህይወተይ እዩ። ሕጂ እንታይ እዩ? መገድኻ ሰጥ ኢልካ ትኸይድ። እንታይ እያ ትገብራ? ሃገረይ እወ፣ ህዝበይ እወ፣ መንግስተይ እወ። እታ ኣነ ዝገብሮ ጥራሕ ክገብር ዘለኒ። እታ ኣነ ዝገብሮ ጥራሕ ክገብር ዘለኒ። እቲ ካልእ ዝብሎ ንፋስ እዩ። ፉፉ በል ናይ ጸጋም፣ ኡይ ይበል ናይ የማን፣ ኡይ ይበል ብድሕሪት። እዚ ንዓይ እንታይ እኒሀኖ? ኣነ ዘገድሰኒ ሃገረይ እዩ። ኣነ ዘገድሰኒ ህዝበይ እዩ። ኣነ ዘገድሰኒ ታሪኸይ እዩ። ኣነ ዘገድሰኒ መንግስተይ እዩ። ነዚአን ኣፍቂሩ ሄኖግ ኢሉ ክጸልኣኒ ዝደሊ ሰብ ተሎ፣ ተደልዩ ንሽዋ፣ ተደልዩ ንጎጃም፣ ሸረር ክብል መሰል ኣሎ። ብሃገሩ ዘፍቅር፣ ብህዝቡ ዝሕበን፣ ብታሪኹ ዝሕበን፣ ኩሉ ግዜ ኣነ ኣብ ጎኑ፣ ኣነ ኸኣ ኣብ ጎነይ፣ ኣብ ቅድመይ፣ ኣብ ቅድሚኡ፣ ምስኡ ኸኣ ክሳብ ግዜ ሞተይ። እዚ ናተይ ጭርሖ እዩ። በዚ ጭርሖ እዚ ኸኣ ፈጻሚ እምበር ጀማሪ ኣይኮንኩን ዝብለኩም። እዚኣ እያ እሞ ሓዝዋ። ስለዚ ስጋብ ገምሃሎ ንኸይድ ብሓንሳእ ክንከይድ ኢና። ሕጂ እምበኣር ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ዘረባ ኣብዚሐልኩም ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ኸኣ የኽብረኩም፣ ብጣዕሚ ኸኣ የፍቅረኩም። ስለምንታይ? ክተፍቅሩኒ ስለ ዝደለኹ እየ፣ ክጸድቕ ኢለ ኣይኮንኩን። ኣዝየ ኣኽብረኩም። ስለምንታይ? ክተኽብሩኒ ኢለ እየ ዘኽብረኩም። ክጸድቕ ኢለ ኣነ ሰብ ኣየኽብርን እየ። ክጸድቕ ተኾይኑ ካልእ ሕቶ እዩ፣ ቤተክርስትያን ከይድካ እዩ። ስለዚ ኩሉ ሃገራዊ፣ ኩሉ ተኸታታሊ ናይዚ ሶሻል ሜድያታት ወይ ከዓ ኣመሓላለፍቲ ትበሃሉ እዞም ኣብ ሶሻል ሜድያ ዘይ ኣክቲቪስትስ ኣክቲቪስት ንበሃል ማለት እዩ። ኣክቲቪስት ዝሰርሖ ዘይንሰርሕ፣ ኣክቲቪስት እንድሕር ኮይና ሕግታት ኣክቲቪስት ምፍላጥ፣ ኣክቲቪስት ክትኮን ከኣ እንታይ እንታይ ክትገብር ኣለካ፣ ካብ ጌጋታትካ ተኣረም፣ ካብ ጌጋታትካ ተኣረሚ፣ ካብ ጌጋና ኩላህና ንተኣረም፣ ንህዝብና ኣይንቐይሞ፣ ንህዝብና ኣይንሕርቆ። ምኽንያቱ ህዝብና እንታይ እዩ ዝፈቱ? በሊሕ፣ ጅግና፣ ተባዕ፣ ካብ መጀመርያ ስጋዕ መፈጸምታ ከምዞም ኣቦታትና ህዝባዊ ግንባር እዩ ዝፈቱ ህዝብና። ህዝባዊ ግንባር ክንብል ከለና ህዝብና እንታይ ማለት እዩ? ከም ሓዊ በግ። እዛ ሪኢኹማ እዛ ናይ ኮሮና፣ ንሕና ከምዚኣ ሕማም መፅያ ኣብ ጎኒ ህዝባዊ ግንባር ንኹን፣ ቢልዮናት ዶላራት ኣብ ሰከንድ ኣብ ካልኢት፣ በጀካ ኤርትራዊ ዜጋ ከምኡ ዝገብር የለን ኣብ ዓለም። ንትምክሕቲ ደይኮነ ብግብሪ። እዚ እቲ ኤርትራዊ። ከምኡ ግን ከም ህዝቢ ኤርትራ ግን በሊሕ መለለይ ስለ ዘየለ እዩ። ንመን እዩ ከምኡ ዝገብር? ነቲ ካብ ምዕራፍ ስጋዕ እዛ ሕጂ ዕለት ድግስግስ ዘሎ ሓላይ ህዝቡ፣ ኣኽባሪ ህዝቡ፣ ዓቃቢ ታሪኹ፣ ሰራሒ ታሪኽ ልኢኽዎ ብእኡ ሓፊሩ ዘይፈልጥ ውድብ ህዝባዊ ግንባር ስለ ዝኾነ እዩ። ውድብ ህዝባዊ ግንባር ማለት ዓይኒ ትንፋስ ሩሕ ህዝብን ሃገርን ኤርትራ እዩ እሞ ኩልና ዘይተገልጸልና እንተሎ ንህዝባዊ ግንባር ክግለጸልና በዚ ኣጋጣሚ ንኩላኹም መልእኽተይ የመሓላልፈልኩም፣ ክግለጸልኩም ከኣ ኣንብቡ። መጽሓፍ ቅዱስ ንዝተገልጸሉ ህይወት እዩ፣ ንዘይተገልጸሉ ተራ መጽሓፍ እዩ። ህዝባዊ ግንባር ንዘይተገልጸሉ ተራ ውድብ እዩ፣ ንዝተገልጸሉ ግን ትንፋስን ሩሕን ህዝብን ሃገርን ኤርትራ እዩ። ስለዚ ጽን ኢልኩም ዝሰማዕኹምኒ ኣዝየ የኽብረኩም እሞ ብሃገራዊ መዝሙር ክፍለየኩም እየ። ማሕላና ስጋ ኤርትራ፣ መዝሙርና ኸኣ ኤሪትራ ኤሪትራ ይኹን። የቐንየለይ። ከምቲ ወትሩ ንብሎ ኩሉ ግዜ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ወትሩ ዓወት ነቲ ጅግና ህዝብን መንግስትን ኤርትራ። ዓወተ እግሪ ርሕብ ገቢል ኤሪትሪያ። መዝሙር ሃገራዊ ገይረ ክፋነወኩም እየ። የቐንየለይ። ኣብ ቀጻሊ።